በከመ በልልና ከሰራይኮሙ ለደቂቀ እጓለ ይእዜትነሣ ይቤ እግዚአብሔር ርእሲ መድኃኒተ ዋግህድ ቦቱ ወወልድ ወመንፈስ ቅዱስ ለዓለመ ወለዓለመ ይእዜትነሣ ይቤ እግዚአብሔር ርእሲ መድኃኒተ ዋግህድ ቦቱ ዝምካ ዘይመውት ሕያው ዘይድቅስ ትጉሂው ዘይደክም ፈጣሪ ልዕሊ ኩሉ ስልጣን ዘለካ ጎይታ ዘይትስወር ኣምላኽ ኢኻ ንስምካ ከመስግኑን ክውድሱን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ የንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኣንቲ እግዚአብሔር አምላክነ ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን نعدة جيرانا لهم عملنا نحن نزبدلنا بدلهم كم زحرقنا لهم بدلنا نبسانا حدقلنا كوفات احنا ننبرا فتنا يدلونا من قصتين حيلين كبر من العالم الكايم وامين ودينا وصنجر مريم ونعمل كبير من سلام سلام لك لهم لنا غدن قلي خير بسقافون قلي خير أدق زيابير بيتا سلام وسلام لك لهم الصدق ونسبر مهتنكم برخي قوم لتتقى زيابير مساقي وفزي تدسي بلك حاجاتنا نخاكلنا نفتو ودخي يسكل صوت انتانا محل زمن الامير واملاخنا املاخ حقوسن املاخ دستانيخا نزوم حيل مسكاناخا ابزحات زر بيت مقدسكا كباخا سريتن هيوتن كلمنو طاميم زمطو سبوتنا نستنبارتكا صلاتهم تقبل ابو صام حدا قال له من اب قبر حاتياتهم ايتتمت نسحهم تقبل صلاتهم كم طعم عذاب قدمي خايبطح وقيتانا املاخنا انتر امبراي ترانيخا ومحاري تمتنا تملسناخا أبزل علمنا أبزمتن كنسجدلك نسمك بحبرتك نخبرن كنا مسجنن كنودسن بحد ودخابو زلك مسجنات عاتن مسون اسم انفس قدسن لمن كل ساعة نزل على عالم زياني و سلفني ولا عالم عالم
ስልጣኖ ላይለ ስልጣኖ ላይለ ሞት ንጉሰ ነገሥት እግዚአ ጋእስት አራየ ስልጣኖ ላይለ ሞት ዘይሴብህዎ አነ መላእክት ይሰግዱ ሎቱ ዕድሜሁ በፍርሃት አራየ ስልጣኖ ላይለ ሞት ይቤሎሙ ኢየሱስ ለአይሁድ አመ ይእህዝዎ በይእቲ ሌሊት አራየ ስልጣኖ ላይለ ሞት ተናገሮሙ ወይቤሎሙ ከመ ሰራቂ መጻእክሙ ተአሐዙኒ በመጥባይት አራየ ስልጣኖ ላይለ ሞት ወትዕግስት ወአርምሞት በፍቅረ ዚአነ በጽሐ እስከ ለሞት አራየ ስልጣኖ ላይለ ሞት ወንሕነኒ ንግበር በዓለነ ቅድስተ ፋሲካ በሐሴት አርአየ ስልጣኖ ላይለ ሞት ተባርየ ሕይወት ክርስቶስ ስልጣኖ ላይለ ሞት አርአየ ስልጣኖ ላይለ ሞት ንጉሰ ነገሥት እግዚአ ጋእስት አርአየ ስልጣኖ ላይለ ሞት ዘይሴብህዎ አነ መላእክት ይሰግዱ ሎቱ በፍርሃት አርአየ ስልጣኖ ላይለ ሞት ይቤሎሙ ኢየሱስ ለአይሁድ አመ ይእህዝዎ በይእቲ ሌሊት አርአየ ስልጣኖ ላይለ ሞት ተናገሮሙ ወይቤሎሙ ከመ ሰራቂ መጻእክሙ ተአሐዙኒ በመጥባይት አርአየ
ቅድስተ ፋሲካ በሐሴት አርአየ ስልጣኖ ላዕለ ሞት ገባሬ ሕይወት ክርስቶስ ሃሌሉያ ሃሌ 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 ሎያ ሎያ ሃሌሉያ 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 አራየ ላይ አራየ ስልጣኖ ላዕለ ሞት ሃሌ ሃሌ ሉያ ሃሌ ሃሌ ሎያ ሃሌ ሃሌሉያ አራየ ስልጣኖ ላዕለ ሞት አራየ ስልጣኖ ላዕለ ንጉሠ ነገሥት ይሰግዱ ሎቱ ቅድሜሁ በፍርሃት ኢየሱስ ለአይሁድ ከመ አነ ይእዝዎ በይእቲ ሌሊት
يا رايون ولا يا رايون
ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኑ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አራየ ስልጣኑ ላይ ለሞት ገባሬ ሕይወት ክርስቶስ ገባሬ ሕይወት ክርስቶስ ገባሬ ሕይወት ክርስቶስ አለን ቅድስተ ፋሲካ በሐሴት አርአየ ስልጣኖ ላይ ለሞት ገባሬ ሕይወት ክርስቶስ ትዕግስት በፍቅረ
እስከ ለሞት አርአየ ስልጣኖ ላዕለ ሞት ተናገሮ ኢየሱስ ይቤሎሙ ከመ ሰራቂ መጻእክሙ ታሐዞኒ በመጥባይት አርአየ ስልጣኖ ላዕለ ሞት ወይቤሎሙ ኢየሱስ ለአይሁድ አነ ይእዝዎ ሌሊት አርአየ ስልጣኖ ላዕለ ሞት ዘይሴብሕዎ ሊቃነ መላእክት የሰግዱ ሎቱ ቅድሜሁ በፍርሃት አርአየ ስልጣኖ ላዕለ ሞት አርአየ ስልጣኖ ላዕለ ሞት ንጉሠ ነገሥት እግዚአ አጋዕዝት አርአየ ስልጣኖ ላዕለ ሞት ሃሌሉያ
ለሞት አርአየ ስልጣኖ ላዕለ ሞት ንጉሠ ነገሥት እግዚአ ጋእዝ አርአየ ስልጣኖ ላዕለ ሞት ዘይሴብሕዎ ሊቃነ መላእክት ይሰግዱ ሎቱ እድሜሁ በፍርሃት አርአየ ስልጣኖ ላዕለ ሞት ይቤሎ ኢየሱስ ለአይሁድ አመ ይእዝዎ በይእቲ ሌሊት አርአየ ስልጣኖ ላዕለ ሞት ተናገሮሙ ወይቤሎሙ መሰራቂ መጻኢክሙ ታዙኒ እመጥዋዕት አርአየ ስልጣኖ ላዕለ ሞት ትዕግሥት ወአርምሞ በፍቅረ ዚአነ በጻ እስከ ሞት አርአየ ስልጣኖ ላዕለ ሞት ወንሕነኒ ንግሥተ
ፋሲካ በሐሴት አራየ ስልጣኖ ላዕለ ሞት ገባርየ ሕይወት ክርስቶስ አሁን ተኸርሰኹም ብርኺኦም ተጸጋ እግዚአብሔር ምስራኺኦም ፍስሕ ደስ ይብል ባሕዳትና ننفت ودخ ኢየሱስ ክርስቶስ ምእንታና ምሕረት ለምንልና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እሙን ነገረኩም ሀውየ ፍቁራን ሁሉ ቤተ ክርስቲያን እግዚአብሔር ይባርኩም ወያብርሃን ታልባቢኩም ለሰሚያ ተአምሪሃ ለቅድስት ድንግል ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ሰሚዑ ውዳሴያ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅድመ ተአምር ይትነበብ ወይስሙ ህዝብ በዝነ ልቦና ስሙ ባይዛን ብክሙ አንብር በልበኩም በያ ወክብራ ውዳሴያ ለእግዝእትነ ማርያም ዘበብራይት ማርያም ማርያም ብሄል መርህ ለመንግስተ ሰማያት ቤተ ማርያም ነበረት ቅድመ ዓለም በህልን አምላክ በእንተ እግዝእትነ ማርያም ተገብረ ኩሎ ዓለም በእንተ እግዝእትነ ማርያም ተፈጥሮ አዳም ሔዋን ህይወቴ በል አዳም ለበይሱት አእምሮ ከመ ትወፅእ እግዝእትነ ማርያም ሀቁዮሙ ከርሰ ብእሲቱ ሚክታ ዘይጠውሮ ለእበ እግዝእትነ ማርያም ሰቦተ ጽሕፈ ኩሎ አይ እዝነ ዘይክል ሰሚዕቶ አይ ልበ ዘይክል አቅምሮቶ አይ ህልና ዘይክል አልዮቶ አብጽሖቶ ወባሕቱ ንሲት ዘነገረኩም መጠነ ተከለነ እግዝእትነ ማርያም ተነገረት እምአዳም ወእስከ አብርሃም ወእም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወብዙ አምሳል አርባዕተ ረአየ ተወስድ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእምቤተ አሮን ካህን መንገለ እማ ስመ አቡሃ ያጨም ወስመ ወላዲተ ሐና ለመንቶ ውቦተ ደንግል ህልና እምውልደ ሰብ
ለመላእክት ተክሂሎሙ ወድንጋሌ ህሊና ስም አቦስ በበቶ ተወረዱ ምድረ በመዋዕል ዘቀዳሚ መኑ ከመግዝእትነ ማርያም ዘኮነ ምዕራፍ አብ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትከሃልኑ ነቢር ዘሰለሰብ እንበለ ኃጢአት አልቦ ዘጦር እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ታቢም ኩለነ አንስት እግዝእትነ ማርያም ህሊና ሀለ እግዝእትነ ማርያም ህሊና አምላክ ወኩሎ መልክአ ለእግዝእትነ ማርያም መልክአ አምላክ እግዝእትነ ማርያም ቀጠወተ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ኮነቶ ለአምላክ ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት አክብር ዋውልድ ቤተ ክርስቲያን እስመ ይእቲ ቤዛኩሙ ለኃጥኣን ወወሃቢተ ጸጋ ይእቲ ለዘይትለአጋ ሰናየ መልእክተ አመኑ ወበኩሉ ልብክሙ እንዘ ይትናፍቁ እስመ ይእቲ መድኃኒትክሙ ወቅድመ ሰላስ ስግዱ ሰግድ ለኪ ሰግድ ለኪ ወድሰኪ ወእግዝእትየ ማርያም በከመ ወድሰኪ ዮሐንስ አፈወርቅ በዘብሳኑ እንዘ ይብል ተፈሥሒ ወእግዝእትየ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወጣ እምኔኪ ተፈሥሒ ወእግዝእትየ ማርያም ዘወጣ እምኔኪ ነላዊ ኄር ዘበአማን ዘሐሰሶ ለበግ ግዱፍ ወሰወረከቦ ጸሎ ዲበ መትከፍቱ ተፈሥሒ ወእግዝእትየ ማርያም ድንግል እንተ ብእሲት ተበትከት ማእሰረ ሔዋን መሐመሚት ዘገደፋ እግዚአብሔር ውስተ ደይን ተፈሥሒ ወእግዝእትየ ማርያም ምድር ቅድስት ተበጻሕች እግዚአብሔር ዘይጻን ዲበ ደመና ብሮ ውስቴትች ተፈሥሒ ወእግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያዕርግ በቅዱሳን ተፈሥሒ ወእግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈሥሒ ወእግዝእትየ ማርያም እሞ አንቲ ለዘሐዋርያሁ አነ ተፈሥሒ ወእግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቀበ ማኅተመ ድንግልናኪ እንበለ ሙስና ወምድረ እምድኅረ ልደቱ ሰላም ለኪ ወእግዝእትየ ማርያም ድንግል እንተ ወለድኪ አምላከ እንዘ ኢትነሣእ መሠረተ ማኅፀንኪ ሰላም ለኪ ወእግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ አመተ በልደቱ መድኃኒነ ቅዱስ ሰላም ለኪ ወእግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረት በፍቅር ወልድኪ ከመ ይስረይ ለነ ኃጣውኢነ መመሪያ ለእግዝእትነ ማርያም ንገሮት አምላክ ጸሎታ በረከታ ያሉ ምስለኩልነ ክርስቲያን ምስለ ነፍሳት አገቦች ሕይወት ተክለ ማርያም ወለተ መድኅን ለዓለመ ዓለም አሜን። ወሃሎ በዝንቱ ደብረ ምጥማ ዘገብረት ወቶ ኃይለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ቤተ ክርስቲያናዊ ነዳይ ጣኒ አግማ ለመፍቀዶ ደብረ ወኩሎ ንዋየ ታስተጋብእዎ መነኮሳት አኀው ክርስቲያናም ወመም ክርስቲያን ይፈኑ ወይፈን ምስሊሁ ወውእቱሰ ይነስእ እምኔሁ ወይዘሩ በፍኖት ወያብጽሕ ለመነኮሳት ዘእንበለ ንስቲት ወከመ በኩሉ ጊዜ ይሃውኮሙ ለመነኮሳት ወእሙንቱሰ ይትየገሥዎ ወይቤሉ ዝንቱ ነዳይ ብእሴ ክርስቲያናዊ ውእቱ ለእመ አውፃእናሁ እምጽእነተ አግማል ይመውቱ ውልዶ ወረሃብ ወይታሰሰነ እግዚአብሔር በእንቲአሁሙ ባሕቱ ንህድጎ ለእመ ይትመየጥ እምገቢረ እከይ ወእሙንቱሰ ኩሎም ዕለተ ይወስክ አመጻውኦኪያተ ወጉህልተ ወበሐቲ ዕለት ሶበ ቀርበ በዓለ ዘደብር ነስእዎ መነኮሳት ምስሊሆም ሀበ ይጻን አግማል
ሆሩ ምድረ ምስለ በእንተ ምድረ ምስል በእንተ መፍቀዶሙ ዘይገብሩ በዓል እስመ ቦሙ ይግበር እሙር ላዕለ ሰብአ ምስ ለኩሉ ዓመት ይሁብዎ አመሃ ለደብር ወአምጣነ ይትሐቅ ይትከሃሎም ወሰብአ ተዳለወ መፍቅደ ደብር እምስምዕ ወዕጣን ወዘይት ወሲሳይ አጻንዎ ላዕለ አግማል ወፈነዉ ምስሌሁ ወሰበ ተመይጠ ምስል በጽሐ ውስተ ቤቱ ወቤቱሂ ህሎ ማእከለ ፍኖት ወሰበ ነሣ መብዝህቶ ለንዋይ እምዘፈነዉ ምስሌሁ ሃባ ለብእሲቱ አብጽሐ ክፍሎ ለመነኮሳት እልሃለዉ ውስተ ደብር ወሰበ ነጸርዎ ሐዘኑ ፈድፋድ ወይቤሉ ምንተ ንውእቱ ዝንቱ ንዋይ ዘይበቆለ በዓል ወእምዝ ወውሃ ቤተ ክርስቲያን ዘታስተርኢ እምኔሁ እግዝእትነ ቅድስት ድንግል ወሰገዱ ወገጾሙ ዲበ ምድር ወይቤሉ ኦ እግዝእትነ ማርያም ድንግል በክልኤ ሕያው ውእቱ ኢየሱስ ክርስቶስ ወልድኪ ለመ ይትገብር ይተአምረ በዝንቱ ብእሲ ዘይሰርቅ ንዋየኪ ኩሎ ጊዜ ወይንትለአክ ለቤተ ክርስቲያንኪ ወይንግበር በዓለኪ እስመ ለዓለም ወእምዝ ወጹም ቤተ ክርስቲያን እንዘ ይሐዝኑ ወይበክዩ ሀሎ ብእሲም ሰብአ ዓረብ ነግድ ቀዊሞ ቅድመ አንቀጸ ቤተ ክርስቲያን ማእከላይ ወሰበ ነጹ እምክርስቲያናዊ ጻኒ አግማል ነዋየ ዘአብጽሐ ሀቢሆሙ ሆረ ውእቱ እምአንቀጸ ቤተ ክርስቲያን ማእከላዊ ወኖመ ከመ ያዕርፍ ንስቲተ እምድካመ ፍኖቱ ጥቀሁ ለብእሲ ባዕዳዊ ርእየ ብእሲተ ብርህተ ዘትጸድል ምስቢተ እምፀሐይ እንዘ ትወፅእ እምአንቀጸ ቤተ ክርስቲያን ወምስሊሃ ክልኤቱ እደው ብርሃናውያን አሐዱ በየማና ወአሐዱ በጸጋማ ወምዘአመረቶ ለዘሃሎ በየማና በከመ ይሃባ በትረ መስቀል ዘሃሎ ውስተ እዴሁ ወሰበ ወሃባ ለውእቱ በትረ መስቀል ነስአቶ ወረገዘቶ ገቦሁ ለጣኒ አግማል ወእምድኅረ ዝቦአት ውስተ ቤተ ክርስቲያናን ሂዛ በትረ ምስለ ብእሲ ብርሃናዊ በአፈ አንቀጽ ትወጣት እምኔሁ ወሶበ ተሰወረቶ ተንሥአ ፍጡነ ወሆረ ሀበ ጣኒ አግማል ወረከበ ገቦሁ ርጉዘ ወውሒዘ እምኔሁ ደም ወፈርሃ ብየ ፍርሃተ ወሆረ ሀበ መነኮሳት ወነገሮሙ ኩሎ ዘከመ ርእየ ወሰበ እሙንቱሂ ሆሩ ሀበ ጣኒ አግማል ርእዩ እንዘ ይውሕዝ ደምም ገቦሁ ወያንሳሳ ወረከብዎ ምውተ ወበጅህ አነስዎ ወቀበርዎ ውስተ ደብር ወሰበ ርእየ ውእቱ በበዳዊ ወበትርጋሚሁ አቃላዊ ኩሎ ዘኮነ ወአስተብቅዖሙ ለመነኮሳት በከመ ይኩን ጣኒ አግማል ህየንቴሁ ወተፈስሑ በእንተ ዝንቱ ወመጠውዖ አግማለ ደብር ወእምዝ ሰአሎሙ ለመነኮሳት ከመ ይረስይዎ ክርስቲያናዊ ወያጽድቁ በሕቁ ለትንባላት ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። በረከታት ያለ ዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ ሃሌሉያ ላዕለ ኩልነ ሃሌሉያ ማርያም አዛዚተ ለማኅፀን ወኃይለ ውርደትነ በማርያም በመዋዕልኪ ተሰውረ ወበይዜ ንጹሕ ቁርባን ለናዘትነኒ ወላዲተ አምላክ ማርያም በይነዛ አቅረብ ኩል በረከታ በጅማዛ ከርቤ በትትሙ በረከታ በጅማዛ ለነዳይሲ ወለዘረከቦ ውስተ ከፈት ኢሳያስ
በልቆ መላይ ዛሪያ በልቆ ጻድቃን ዘገዳም በልቆ ርደቱ ለዝና ስባት ይደሉ ለተምርች ወበታምርች ተፈሳ ጸሎታ ብልማና የለመነና ይበል አቡነ ዘበሰማያት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ቅዱስ እግዚአብሔር ጸባኦት ፍጹም ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ጊዜ ይእዜኒ ወዘልፈኒ አሜን። ስብሐት ወክብር ለስሉስ ቅዱስ አብ ወወልድ ይቀባል ከነስከ ወያቱነ ማታታነ ከከማታና አሁን ዘካርያስ ካህናተ በቅዱሳን ዘበኩር ይፍቴ ተዘከረና ቤቱ በጸሎት ከቅድስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ ቅዱስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ጸባኦት በሙሉ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ጸባኦት ፍጹም ምድረ እሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ አብ ቅዱስ ወወልድ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ ቅዱስ አብ ወወልድ ጡሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወላብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ጡሪ ይእዜኒ ወዘልፈኒ ወለዓለመ ዓለም አሜን።
ስብሐት ወክብር ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ ወወልድ ወጦሪ ስሉስ ኩለ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ይደሉ ወለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ አሜን። ይደሉ ወለአብ ወወልድ ወመንፈስ ቅዱስ ይደሉ ወለአብ ወወልድ ወመንፈስ ቅዱስ አሜን። ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ ቅዱስ ወወልድ ወመንፈስ ይእዜኒ ወዘልፈኒ አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ ቅዱስ ኩለ ይእዜኒ ወዘልፈኒ አሜን። ስብሐት ወክብር ይደሉ ወለአብ ወወልድ ወመንፈስ ቅዱስ አሜን። ይደሉ ወለአብ ወወልድ ወመንፈስ ቅዱስ አሜን። ጸባኦት ፍጹም ሙሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ኩለ
يزيني وزلف العالم آمين سبحات وكبر وسط الوام والعام والوم والمسكين آمين الوام والعام والوم والمسكين آمين وكبر لسل الوام والعام والوم والمسكين يزيني وزلفني والعالم علام آمين آمين هذيك أنا هلكا كما لا يارك وبدا ياسو قبرك كما هو عنه كما هاتي وهاتيات كل حزبك ሚካኤል ረዳነ በጸሎት ከማይሰነር ወይ ምነገነቱ ዜዶ ለአዳማውነ أمره لملاك كبر ميكائيل ሊቀ መላእክት ዘይትዓጸፍ ብርሃነ ከመ ልብስ ወነደ እሳት ውስተ አክናፊሁ ትልምልናሁ ይንድፎሙ ለሰራዊተ ሰይጣናት እኩያን እለ ይጻረሩነ ለኩልነ ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ ክርስቲያናዊ እምሰባ አበይተ ሮሜ ወባእል ጥቀ ወክቡር በንዋየ ዝንቱ ዓለም ወብእሲቱ እሰ መካን ይእቲ ወይትወልድ ወነበሩ ክልኤሆሙ በዐቢይ ሐዘን በእንተ ዘአልቦሙ ውሉድ በብዙሕ ጾመ ይጸውሙ ይስእሉ ወይጼልዩ ወይትመሃለሉ ወያስተብቁ በጥቡዕ ልብ ሀበ እግዚአብሔር ወሀበ ቅዱስ ሚካኤል ሊቀ መላእክት ከመ ይሃቦሙ ውሉደ ወነበሩ ከመዝ በጽፉቅ ምህላ ወበብዙሕ ስኢል ወእንዘ ከመዝ ሀለው ቀርበ ወበጽሐ ዕለተ በዓሉ ለቅዱስ ሚካኤል ሊቀ መላእክት ዘውእቱ አማስሮ ወሰንዩ ለወርኃ ኅዳር ወአስተዳለዉ ስንቆሙ ወኩሉ ዘይደሉ ለፍኖቶሙ ወይጽሕቁ በህሊናሆሙ ከመ ይኩኖሙ ረብሐ ወከመ ይግበሩ ተስካረ በዓሉ ለቅዱስ ሚካኤል ሊቀ መላእክት ወሖረ ውእቱ ብእሲ ምስለ ብእሲቱ ወምስለ አግብርቲሁ ወአይማቲሁ ይትለአክዎ እንዘ ይተልእዎ ወእንዘ ይሐውሩ በፍኖት እንዘ ይሐውሩ በፍኖት ነጸረት ብእሲቱ ካልአነ ህዝበ ክርስቲያን እንዘ ይሐውሩ ለገብረ ተስካረ በዓሉ ለቅዱስ ሚካኤል ሊቀ መላእክት ወርኤት ብዙኃተ አንስተ ምስለ ሕፃናቲሆን ቦ እለ ይሐዝላ በዘባኖን ወቦ እለ ይጸውራ በገቦሆን ወቦ እለ ያጠብዋ ሀሊበ ማጥባቲሆን ወሶበ ነበረት ዘንተ ከልሃት ወጸርሃት በልዑል ቃል ወበከየት በካየ መሪረ ወአስቆቀወት በአንብዕ ብዙሕ ወትቤ ኦ እግዚኦ አምላኬ ኢየሱስ ክርስቶስ ወልደ እግዚአብሔር ሕያው ነጽር ሀበ ትሕትናየ ወጽሉ እዝነከ ሀበ ስእለቴ ለግይርት ወለህዝንት ለህስርት ወምንንት ትክዝ ወድክምት አመትከ አጽንዓኒ ወኢትትሃየየኒ ማዕምቀ ልብየ እስእል ሀቤከ ወኢታስተፋፍረኒ እምተስፋየ ሀበኒ ዘርአ
ዘያስተፌስሐኒ ልብየ ወከመ እነጽር በአዕይንትየ ፍሬየ ሰናይ ዘወፅአ እምከርስየ ወአንተኒ ኦ ቅዱስ ሚካኤል ሊቀ መላእክት ትስአል ወጸልይ ኀበ እግዚአብሔር በእንቲአየ ከመ ያጸግወኒ ዘርአ በጸሎትከ እመሂ ተባዕተ ወእመሂ አንስተ ለእመ ረከብኩ ወልደ በጻኢኩ ለከ ከመ ይትለአክ ለቤተ ክርስቲያንከ በኩሉ ቃለ ሕይወቱ ወዘንተ ትብል እንዘ ተሐውር በፍኖት ወበጽሐት ኀበ ቤተ ክርስቲያኑ ለቅዱስ ሚካኤል ሊቀ መላእክት ምስለ ምትሃ ወቆሙ ቅድመ ምስዋዕ ወአንቃዕደወ ላዕለ ውስተ ሰማይ ወሰአሉ በብካይ እጹብ ወበአንብዕ ውኡይ ምስለ ህብረተ ህሊና ከመ ይሃቦሙ ውሉደ ወሶበ ተፈጸመ ቅዳሴ በከመ ሕግ ተመጠወ ቁርባነ ሥጋሆ ወደሞ ለክርስቶስ ወእምድኅረ ዝባረኮሙ ካህን ወአተው ውስተ አብያቲሆሙ ኩሉ ሕዝብ ወይእቲሰ ብእሲት ይወፅአት እምቤተ ክርስቲያን ወአስመከት በገቦ አምድ ወኖመት በይእቲ ሌሊት ትትየክዝ በአብይ ሐዘን በልባ ወአስተርአያ መልአከ ብርሃናውየ ወይቤላ ኦ ብእሲቶ ኢትሕዘኒ ትምኔተ ልብኪ ተወክፈ እግዚአብሔር ወስእለተ ከናፍርኪ ሰምዐት ወፈትሐ ማኅፀንኪ ከመ ትስእለኒ ዘርአ ወናሁ ትጸንሲ ወትወልዲ ወልደ ወሶበ ወለድኪ ስምየዮ ተስፋ ሚካኤል ወሶበ ነቅሐት እምንዋማ ተፈስሐት አብየ ፍስሐ ወተሐሴት ልባ በእንተ ሰምዐት ዘንተ ቃለ ወአይኰተተ ለእግዚአብሔር ወአተወት ቤታ በፍስሐ ወአቀመ ላቲ እግዚአብሔር ኪዳኖ ዘነበበ በአፈ መልአኩ እንሰት ወለደት ወልደ ዘሰናይ አርአያሁ ወአዳም ጥቀ ኩለንታሁ ወተበሱ ሰቢሃ ወሰማይዎ ስሞ ተስፋ ሚካኤል ወገብሩ በዕለተ ተወልደ አቡሁ ወእሙ ወወሃቡ ምጽዋት ለነዳያን ወለምስኪናን ወአብሉ ለርሁባን ወአስተዩ ለጽሙዓን ወገብሩ ምሳሐ አብየ ለአበይተ ሀገር ወለኩሉ ሰብ እንዘ ይሴብሕዎ ለእግዚአብሔር ወለቅዱስ ሚካኤል ሊቀ መላእክት ዘረከበ ወልደ ወእምዝ ተወረከቡ ብፅዓቶሙ ይወሰድዎ ለሕፃን ኀበ ቤተ ክርስቲያን ዘቅዱስ ሚካኤል ሊቀ መላእክት ወእምዝ ተበኮኖ ሓደ ዓመተ እምተወልደ ከመ ውእቱ ወልድ ደወየ እጹበ እስከ ደክሙ አቃብያነ ሥራይ ወስእኑ ፈውሰቶ ተዘከረት ሶቢሃ እሙ ለሕፃን ዘበጽዓት ብፅዓት ከመ ተሃብ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት ውእተ ወልደ ወትቤ እዚያ ይመርኩ በእንተ በጽሐ ላዕሌሁ ለወልድየ ደውዬ ወኢወሰድክዎ ወኢያወፈይክዎ ለወልድየ ዘበጻይኩ ከመ ብፅዓትየ እስመ አነ ገበርኩ ኃጢአተ ወእምዝ ተንሣእቶ በጉጉአ ወአንሣእቶ ለወልዳ ወወሰደቶ ኀበ ቤተ ክርስቲያን ዘቅዱስ ሚካኤል ሊቀ መላእክት ወአብአቶ ወነዝሃቶ እምጻሕለ ቤተ ክርስቲያን ወቀብአቶ እምቅብአ ዘይት ዘቀንዲል እንዘ ትብል ከመዝ ኦ እግዚእየ ሊቀ መላእክት አህይዎ ለወልድየ ወፈውሶ እምዝንቱ ደዌ እጹብ ወድሩክ ወለእመ አህየውኮ እምዝንቱ ደዌ አነ እውህቦ ከመ ይትለአክ ለቤተ ክርስቲያንከ እስከ አመ ዕለተ ሞቱ ወሃይወ ሶቢሃ በይእቲ ሰዓት ውእቱ ወልድ ወእምድኅረ ሃይወ እምደዌሁ ልህቀ ውእቱ ሕፃን ወነበረ እንዘ ይትለአክ ለቤተ ክርስቲያኑ ለቅዱስ ሚካኤል ሊቀ መላእክት በብዙ ተጸምዶ በምግባረ ሰናይ በኩሉ መዋዕለ ሕይወቱ ወይእትኒ ብእሲት አተወት ቤታ በፍስሐ እንተ ተአኩቶ እሴብሖ ለእግዚአብሔር ልዑል ወለቅዱስ ሚካኤል ሊቀ መላእክት ወእንዘ ትዜኑ መንክራቲሁ ዘገብረ ላቲ ወዘከመ አህየወ ወልዳ ከማሁ ያድኅነነ ለኩልነ ውልደ ጥምቀት ወይፈውሰነ እምደዌ ኃጢአት ዘነፍስ ወሥጋ ወይርዳአነ በዘዚአሁ ጸጋ በትብሉልና ስእለቱ ያድኅነነ ለዓለም እምጹጋዕ ወያሰስል እምኔነ ለምግባረ ኃጢአት ዘውጋ ወይብትክ እምላዕሌነ ለጀጋይ መንሰጋ እምእለ አስመርዎ ለእግዚአብሔር ይንኩን ንትጋ ለዓለመ ዓለም አሜን።
አስተችዳን ከጽኖ ዘይባል እመክራ መግብቦ ማንተ ለትጓነ ሰማይ ሃራ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስተ ኦዶማዊት ደብተራ ሀበሃለው ኤልያስ ወዕዝራ ተአለነ ቅዱስ ሚካኤል ቅድመ መንበሩ ለሉል ረድኤት ክፈለ ከምተ ቅዱስ ሚካኤል ሊእካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮምና መልአካ ቅዱስ ሚካኤል ሊእካ ተራዳእና ነፍሳት አግብርቲ ኳይማቲከ ክብረ አብ ገብረ ሕይወት ተክለ ማርያም ወለተ መድህን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ፃናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበልና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደገልና ኣብ ኩሉ ክፉእ ኣድሕነና እምበር ናብ ፈተነ ይዘእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለመ ዓለም ኣሜን ኢየሱስ ክርስቶስ ጡመ ስም ለዘይጽውዖ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋዕ መድኃኒት ለዘይጸሞ ይባርኩነ ይበኑ አራዎ ለጸባይነ ይጽዎ እንታሁን ሲዮ ነገበሁ ያባነ ቤተመራው ተደብተራው አበይት ጋቡ ለምሳ ስርገዋን አራው ለጥብሃ ስጋ ከን የሰዮ ወለነቃ ደምቀ ንረውዮ ኢየሱስ ክርስቶስ በግ ዘቀራንዮ ለላይከ ንትመነይ ከመንራዮ ስተስያሃ ሶራቢ ለስለተ ነደዮ በህማሞ ሞትከ አምላካዊ ለቁስልናትዮ ተሰርቦ ኢየሱስ ተበግር ጉዛገቦ አይሁዳዊ ካህኒ አሚነ ስላሴ ዛልቦ አይኩራዝ ዓለም ለይሁድ ከመከርዎ አእምሮ መንክር ተገብረ እግዚእነ አምላክነ ወድኃኒነ ኢየሱስ ክርስቶስ ደቂቅ ውእቱ በረከተ ጸጋሁ ያህሉ ምስለ ለዓለመ ዓለም አሜን ወበውእቱ መዋዕል ወልደ 5 ዓመት የአክል ወእንዘ ይትዋነይ ሀበ መሃዘ ማይ ወይውህዝ ወያአቅል እንተ ኖሃ ወያውህዝ ውስተ አዘቅት ወያወርድ ንጹሃ ያጠርዮ ልቦ ወደስአ ወእምነ አህሉ ልሙፀ ጽቡረ ወመሰለ 12 አዕዋፈ ወአሚሃ ሰንበት ዕለታ ወሃለው ምስሌሁ ብዙሃን ደቂቅ
ዋነዩ ወርእዩ አይሁዳዊ እንዘ ይገብር ምስለ ደቂቅ ሆረ ሀበ ዮሴፍ አቡሁ አስተዋደዮ ለእግዚእነ ኢየሱስ ክርስቶስ እንዘ ይብል በሰንበት ጽቡረ ገብረ ወመሰለ ሰርተ ወክልኤተ አይዋፈ ዘኢይከውን ገቢረ በሰንበት ወሶበ ሰማ ዮሴፍ ሆረ ሀበ እግዚእነ ኢየሱስ ክርስቶስ ወገሰጾ ወይቤሎ ለምንት ትገብር ከመዝ ዘኢይከውን ገቢረ በሰንበት ወሶበ ሰማ እግዚእነ ኢየሱስ ክርስቶስ ዘንተ ቃለ ሰፋ በእደዊሁ ወአስረሮን ወይቤሎን ሁራ በሀበ ሰብ እለ ይቀውሙ ህዬ ወሰረራ እማንቱ አዕዋፍ እንዘ ይጸርሃ ወይቤላ እኩት ወልደ እግዚአብሔር ወሬ አሐዱ ፈሪሳዊ ደንገጸ ወሆረ ወነገረ ለካልአኒሁ ወለወልዳ ለሃና ጸሐፊ ሆረ ምስለ ፈሪሳዊ ወውእቱሂ ነስአ አጽቀ ኮካ ወአውሃዘ ውስተ ማይ አዝቀለ እግዚእነ ኢየሱስ ክርስቶስ ወአንጸፈ ሎቱ ምቃላቲሁ ወእምዝ ርእዮ እግዚእ ኢየሱስ ከመ ገብረ ዘንተ ይቤሎ ዘእንበለ ፍሬ ይየብስ ዘርእከ ወሰረጸ ፍሬከ ከመ አጽቅ ዘአልቦ መንፈስ እያሃልው ወውእቱ ወልድ በጊዜሃ የብሰ ወካዕበ ሆረ እግዚእ ኢየሱስ ምስለ አብ ወመንፈስ ቅዱስ ወእንዘ ይረውጽ አሐደ ወልድ ጎድአ ገድአሁ ለእግዚእ ኢየሱስ ወይቤሎ እግዚእ ኢየሱስ ለውእቱ ወልድ ኢትምላእ አክለከ ወሞተ ውእቱ ወልድ በጊዜሃ ወወድቀ ወአውየው እለ ርእይዎ ለውእቱ ወልድ ዘሞተ ወይቤሉ እማይቴ ውእቱ ሕፃን እስመ ኩሉ ዘነበበ ይከውኖ በጊዜሃ ወአዝማዲሁ ለዮሴፍ ውእቱ ወልድ ዘሞተ ወበከይዎ ወለሃውዎ ወእምዝ ሆሩ ሀበ ዮሴፍ ወይቤልዎ ዘንተሰ ወልደ ብከ ኢትክል ትግበር ምስሌነ ውስተ ዝ ሀገር ወማእኮ እንዘ ይባርክ ላዕሌነ ወፍልስ እምዝየ ወገሰጾ ዮሴፍ ለሕፃን ቀሪቦ ሀቤሁ ወይቤሎ ለምንት ለከ ወልድየ ትገብር ከመዝ ወእሉ ሰብ እንከ ይጸልኡከ ወአውሳ እግዚእ ኢየሱስ ለዮሴፍ ወይቤሎ ሶበአኮ ሰብ እያምኑ ቃለ ጥበበ አቡየ እምኢያእመሩ ሰብአ ገስጾ ውሉዶሙ ወካዕበ ዘንተኒ ህቡአ ከሰተ ሎሙ ከመ ያለብዎሙ ወዘንተ መርገመ እለ ይረከቡ እሉሂ ረከቡ ኩነኔሆሙ በጊዜሃ ወእለ ይትአግአዝዎ ኦሩ ወተማአ ዮሴፍ ወአሃዘ እዘኒሁ ወመላትሂሁ በህቁ ወይቤሎ እግዚእ ኢየሱስ መጠንከ ያክለከ ዘተሃስሰኒ ወኢትረክበኒ ወአንተ ሰብ ፍጹመ ኢያእመርከ ዘረሳይከ ሳህሉ ወምህረቱ ያሃሉ ምስልህ ለዓለመ ዓለም አሜን። ተመስለ ኮንኖ ምስለ ደመ ጎጎ አይጋር አማህፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ዋቀሱ በእንቲአየ ተኰረትከ በበትር ወተሰይጦትከ ከመ ገብረ ህዳት ዱሩር ሃሌሉያ በሳህለ ምህረትከ ኢየሱስ
አድህነነ እምታጉሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለርቋን ልም ስብሐት ለከ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ካብ መንፅሐና ከምቶም ፃዕረቃይም ተባረቐና ዓይኒ ምሕረትካ ጠመትካዮም ንዓና ድማ ዓይኒ ምሕረትካ ጠምተና ነብሳት ኣግብርቲ ኳይማቲከ ክብረ ኣብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ህፃና ንዓልና ብሰማያት ትነብር ኣቦና ቅድስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ኽፉእ ኣድሕነና እምበልና ፈተነ ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለኪ ህሊናኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ክብረኻ ርስኹም ብሩኽ እዩ እግዚአብሔር ምሳኺ ፍስሕ ደስ ይበልኪ ብጸጋኪ ኦ እግዝእትየ ማርያም አንቀጸ ብርሃን ወሙዳየ ንጹሕ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍኑዋን መሰማይት መዋእያን ወእመ ጻድቃን ዘገዳም ትምክህቶሙ አንተ ለመነኮሳት ገዳማውያን አመይመጽእ ወልድኪ መንፈቀ ሌሊት በስልጣን አሜሃ ይበክዩ ኃጥአን ወይትየስሑ ጻድቃን ብህማው ወተአሰር ልሳን አሜሃ እለት ያቁመነ በየማን ምስላአ ባግኢሁ ቡሩካን በደብረ ጽዮን መካን ወክመ እምይእዜሰ ወእስከ ለዓለም ጸሎታ ለማርያም ወስለታ ለማርያም ጸሎታ ለማርያም ወስለታ እግዚኦ አድኅን መሐረነ ባርከነ እግዚኦ አምላክነ ሰማይ ተወከፍ ጸሎተነ መሐረነ እግዚኦ ወተሳሃለነ ይቕረታ بعين مرات طمت كايم معنا دما ملائكتك حلونا كودينا قدس تاتا اكبرتي قامتك اب جبريل مريم نفس كلهم سماتات ايرترا انا نفس قبلنا انا نعلنا ورياض زمهر كايم قبلنا نتوعك لنا بس باركا خمتا بسمايكم دما مدري علت جيرنا بدلون كم زحلقنا لهم بدلنا أمسانا فادحنا نمبر عالمنا وقدت يا مريم نايكتش قبل سلام لك الله وحلنا خدن قليخي رجابير طبعات ويتا سراوي سلام لك الله ركرسخون برخ يوم تسقى جابير مساقي أفسد الدسبل حياتنا سريلنا نفتو يسكر ساسمنتانا
هللويا تسهلني اجزيو تسهلني مچياك توكلت نفسي تسهلني اجزيو تسهلني مچياك توكلت نفسي تسهلني اجزيو تسهلني مچياك توكلت سبحان وداسي لأملاك نبي موسى سبحان وداسي لمريم سبحان قداسي نفسات أكبرتك وايماتك كبر عاب قبر هيوت تكل مريم ولت مدهن منبر مريم نفس غلهم سماتات إرتران أي نفس عرفتها بلنا أب حزن زلو دمات أنا نعلنا نبال أبو نزب السمايات أب سمايات نبر أبونا سنكاي قدس من صغات نساء واتكا خمت أب سمايكم دمام دريخون على تنجرانا لما بلنا أنا نتبدلنا بدلهم كم تحدقنا لهم بدلنا نحسنا لقلنا بفاتنا النمبر أفتنا يتتولنا من قسطن حيث كبر نزل على كاين معمين وزيت يا مريم بنا قدس قبريل ملا سلام لكل بحلنا في دنقله بسقاهون دنقلي خياد إجابير صوات بيتا سرايك سلام لك الله سخي قوانس برغتيغي فرقرتهم برغيهم تسقى إجابير مساخي وفسط الدس والكي أتنا سريلنا نفكر وتهيس كرسوس من تانا محرد لنا أمين هللويا وسريلاتي لنفسي اسمع بس كل كجيو هللويا وسريلاتي لنفسي اسمع بس كل وسريلاتي لنفسي اسمع بس كل سبحان وداسي لأملاك نبي موسى سبحات ووداسي سبحان وداسي لأملاك سلومون نقاسي እግዚኦ ነፍሳት አግብርቲከ ወአእማቲከ ነፍሳት አግብርቲከ ወአእማቲከ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ዝብናን አጻናን ዓልና እንትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና አይ ቀድስ መንግሥትኻ ትምጻእ ፈቃድካ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደልና በሳና ሕደገልና ካብ ኩሉ ክፋእ ድሕነና እምበር ናብ ፈተነ ይተእትወና መንግሥትን ዘለዓለም ናትካ እዩ ኣሜን ኦ እግዚእቴ መድኃኒነ ናይ ቅዱስ ገብርኤል መልአክ ሰላምታ ሰላም لنا ننجل سقاه ونجل نتجاهي ونجل خلاي السلام لك نغرسو مرويو أوم تسكا زاريه مساخي أوم السيد يسوس كريستوس نتنا هلك لنا آمين هللويا أرأيني قصك أرأيني قصك واسمعني قالك نفسي يا سستك
أرأيني قصك أرأيني قصك واسمعني عليك نفسي يا سستك هللويا هللويا أريني قصك أريني قصك واسمعني عليك نفسي ستياك هللويا أرأيني قصك أرأيني قصك واسمعني عليك نفسي يا سستك أريني قصك أريني قصك واسمعني عليك نفسي حسست ياك سبحات ووداسي لأملاك نبي موسى نفسات عقبتك وعلمتك كاي قدس مسخات مساء غدكاهم تعب سماي كم دمام مدريخو لو ما هبلنا نحنا نتبدلنا بدلون كم زحدقنا لهم بدلنا أبسانا حدقلنا أو كل خفات احنا نامبرنا فتنيتتونا من قسن حايلن كبرن نزل عالمنا تقايماني حتى እግዚአብሔር ጎይታ ሰራዊት ሰላም ለካለሁ ስኺ ኻበንስት ብረኽቲኺ ረኸርስኹን ብሩኺ ኦ ምልዕተ ጸጋ ጌርታ ኦ ፍስሕ ደስ ይበልኪ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘላለም ዓለም አሰበኩ أقبلتك وعنادك كما نفسهم يا رب وسمك زور هبا هربت وهي هرب سكهم زبادي من
ወተሰግበሎ በዘ ነፍሳት አግበርቲከ ወአእማትከ በእንተ ነፍሳት አግበርቲከ ወአእማትከ በእንተ ነፍሳት አግበርቲከ ወአእማትከ ዘለረፍት ስልጣን መቱ እግዚአብሔር አምላክነ እዩ እንተ እለኖሙ መሃዳ ነፍሳት አግበርቲከ ወአእማትከ እግዚኦ ለነፍሳት አግበርቲከ ወአእማትከ መሃራ ወተስሃላ ነፍሳት አግበርቲከ ወአእማትከ አትናን ካን ማልካናለና አብዘን ታናም ናይ ዘላለም ህይወት ረፍት ታንትን አስጋው ተስፋ ድማ መንግስተ ሰማይ ከተውርስ ካለና አህበር ካተን ሰማያት መንግስት አድማው በእንተ ነፍሳት አግብርቲ ነፍሳት አግብር መሃራ ወተስሃላ ነፍሳት አግበርቲከ ተሰናየ ሰማ ወሰለበዛ ዘይተሃለየ ወይአድገ መጠነ ተዳሎከ አንተ እግዚአብሔር ለለ ያፈቅሩከ ወመአዝ ወመናዝዘ ለሰብእ ፈኖ ወመናዝ ወመናዝዘ ለሰብእ ፈኖ ወመናዝ ወመናዝዘ ለሰብእ ፈኖ
ስብሃት ወኢዝ እዝየኒ ወዘልፈኒ ولا أعلم سلام بسمت وهاب ترى وتري أكمل إجزي أو
ደስ ደስ ይበልኪ ይበልኪ ደስ ይበል ደስ ይበልኪ እግዚአብሔር መሳኸይዎ ፍቁር ወድኸ ጸልይና ለምንልና ኃጢአትና ከሓድገና እግዚኦ ተዛለነ ለኩልክሙ ምስለ ለመንፈስከ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ካህን ሐዋርያትካን ነዝንስኻትኩም ነቢያትን ጻድቃን እንደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ያ ዘሎ ዓንትኹምን ሰምዓ ዘሎ ኣዛንኩም ጻትን ዘሎ የምናዕና እውን ሰምዓታቶም ቃል ቅዱስ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና ወንጌል ቅዱስ ለዘሚያ ወንጌል ቅዱስ ገሰጻኒ ወሰራይከ ፍጥረከ ወቀም ታምዘከ ማንቶ ገዘጻኒ ወዘራይከ ማዕደ በቅድሚያ በአንጻሪሆሙ ለለይሳቅዮን ወሰራይከ ከማዕደ
بأنصارهم فليس سهامك من قصتني وسرايك معدة فكرمي بأنصارهم ليس ولد أب كل ጊዜ محرنا كل ጊዜ قرب على أملاك قريب لنا قلتنا فاتنا لنا حقهم قال يقمنا تاتا أكبرتي وايماتي وكبرى كبره ماريا ومدهن مريم نبس كلهم سمعنا جنة من سمع عرفت هذا المتنع نفس كاسد لنا نبل أبونا ذب سمايات وسمايات نبر ربنا اسمك يقدس من قصتها تمتع فاكا خمتا بسمائكم ودما مدريخون نعلة جيرانا لما هبنا نانزوت لنا بدلهم لحدقنا لهم بدنا بسنا حدقنا فالحنا نامبر فتنا يتتونا نستين حايلين كبرين العالمنا قائم آمين ودينا أرسنك مريم من أقول جبريل مرا سلام سلام لك الله بحث أغدن قليخ
كهون نقول يا እግዚአብሔር ሆይ ተሰላም ቀባነስ ብርክቲ ኺ በረማተንኩም ብሩኺ ወምልደ ጸጋ እግዚአብሔር መሳኺዮ ወበዝድረቲ በዝጋያ እንታና ማህተመልና አሜን መንግስቱን ጽድቁን ተበሰረ ዛቶ በስዶ ፈኒ ኦፍ የካለኹ السماء قريب اللهم من تنسح راف عسران شوعتن كاب قطر عسران شوعتن كساب سالاسان حدن تحرزين عقايتي اتشوم ኢየሱስ ናብ አዳራሽ ፍርዲ አእተዎ በዘሎ ጭፍራውና በአከቡ ክዳኑ ቀንጢቶም ቀይሕ ክዳን ቀይሕ ባርኖስ ከደንዎ ኣብ እሾኽ አክሊል ቶኒጎም ኣብ ርእሱ ደፍእሉ ኣብ የማናይ ኢዱ ዘንጊ አትሒዞም ከዓ ኣብ ቅድሚኡ እናተደፍኡ ወንጉስ አይሁድ ከመኢኻ ኢሎም አላገጽሉ እፍውን በልሉ እቲ ዘንጊ አግዲፎም ከዓ ርእሱ ወቅዕዎ ምስ አላገጽሉ ነቲ ባርነሱ ቀንጢጦም ክዳኑ ኸደንዎ ክሰቕልዎ እውን ወሰድዎ ማይን ምድርን ክሓልፍዩ ቃለይ ግናይ ክሓልፍን በለ ክርስቶስ መዛሙርቱ አምን ቃለ ቅዱስ ወንጌል ተሳልከ እግዚኦ ምድረከ ሃሌሉያ ንኡንሁር አበሰቀልዎ ንኡንሁር ሃበቀበርዎ ንጉሰ ሰላም ክርስቶስ ትንሣኤሁ ገብረ በሰንበት በከመ ይቤ በነቢይ ይሰየጥኑ ክቡር ለሰላሳ ብሩር ወሚጥማተከ እምኔነ ሃሌሉያ ማይደረ ሰላምነ ቅድስት ደብተራ ማሞለሰ ለመላእክት ወንስግድ ኩልነ ማርያም አርየነ እግዚኦ ሳይለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሎ ማእከልክሙ ተሳሃልክ እግዚኦ ምድረከ
يسقاخون أجر تبعت قويتا سراوي سلام لك الله يسقي كابان السبرختي خي فرقر سخون برخي وملت تسقى جابير مساخ أوفس تدس ولكي حاجاتنا سريلنا نفكر وجه يسوع من تانا هرت لنا آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ዘቕርቦን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅእዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኽም ከናሕስየሎም ዝልምኖ ልማን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ኣብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ካብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ካብ ዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምኑ ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት ወጎይታ ኩሉ ዓለም ዝሓስካ እግዚኣብሔር ኣብ ቅትል ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ብርሳ ከውሒ እዚኣ ንቤተ ክርስቲያን ናይ ካህንፃያ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውፅዋን ኣይክእልን እየ። መፍትሒ መንግስተ ሰማያት ንዓኻ ክበካ እያ ምድሪ ኣሰርካ ኣብ ሰማይ ተኣስረ ኸውን እያ ምድሪ ፈታሕካ ድማ ኣብ ሰማይ ተፈትሕ ኸውን እዩ ዝበልካ እያ ንስኻ ኢኻ ሰብኡትን ኣንስትን ባረትካ ኩሎም በብስሞም ብቃል መንፈስ ቅዱስ ተፈትሑ ናፃ ዝወፅእ ንኹኑ ሓጥን በደለኛም ዝኾንኩ ኣይ ብቃል ባርያኹም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖም ከምኡ ሓጢኣተኛም በደለኛም ዝኾንኩ ናይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅእ ንኹኑ ሓጥን በደለኛም ዝኾንኩ ኣይ ብቃል ባርያኹም ተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘላለም ሂወት ብርሃን ጋውን ኣብርሃሎም ወጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ወጎይታ ብእንዛረቦን ብእንሰርሖም ብእናሓስቦም ኩሉ ንዓኻ ተበደልናካ ሕደገልና ስረየልና ናሕስየልና የቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ወጎይታ ዝተፈታሕና ናፃ ዝወፃና ግበረና ንኩሉ ዝኳን ፍትሓያ ሓጢኣተኛ ዝኾንኩ ንዓይኑ ኣገልጋሊ ኢኹም ፍትሓኒ ወጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ጎይታ ጳጳስና ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ጎይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን ንመልኣዮም ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናርጉስ መዘመራንን ደናግልን መነኮሳትን ረዳእን ፀዋርን ዘይብለን ዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዓዮም ነብሳት ኣግብርትከ ዋዕማቲከ ክብረ ኣብ ገብረ ህይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም ተባዕራት ነብሶም ምስ ኣብርሃምን ይስሐቅን ያዕቆብን ኣንበርና ኣናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መማሓሊ ሙጋዝን ኣድሕነና ብውሕደትን ምርክሰት ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና ጎይታ ፍቃድካን ድሌትካን ኩሉ ሳዕ ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስቶን መንፈስ ቅዱስን ምስጋናን ስልጣን ብኡ ዘለካ ለምን ኩሉ ሳዕ ንዘለኣለም ዓለም ኣሜን።
ማንናት ማንናት بعد ግብረ ኃጢአት ንርኩስ ሕዝናን ካብ ብርሃን ጎይትነት ካብ ብርሃንና እሳት እንቅፋት ዝበሃል ሓቂ ሃብቲ መንፈስ ቅዱስ ሓዘረልና ከመይ እኮ ይሕልና ዘነድድን ዘጥፍእ ንሱ እዩ ንዕንተ ልባትና ፍልጠታት ከናፍርና እውን ካብ እኩይ ነገር ሓሉ ሰላም ሃበና ፅድቂ መሃረና ልብስናን ፈውሲ ሕማምና ናይ ፍጥረትና ሓኪም ንስኻ ኢኻ እሞ ነዚ ቅዱስ ምስጢር ውቕዓት ግበረና ኣብ ሰማያት ዘሎ ሰናይ መዓዛ ዘሎ መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕልና ኸባና ርሕቕ ብዘይሳሓልኻ ንምሕረትካ ነዘልዕል ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ ዳን ነፍስን ስጋን እትወግእ ፍትወት ኣርሕቐልና ኣምላኽ ንኣኻ ምስ ለዋህ ሰማያዊ ኣቦኻ ምስ መሓወይ መንፈስ ቅዱስን ምስጋናን ዕብየትን ክብርን ንዕርገልካ ኣለና ንዘለዓለም ዓለም ኣሜን ልዑል እግዚኣብሔር ኣምላኽና ንመድሓንነት ዓብዪ መስትያሲ ዝመሃርከና ንሕና ትሕታት ቆረትካ ኣብ ቅዱስ መሰዊእኻ ኣገልገልቲ ክንከውን ዘይቁቕዓት ክነስና ዝፀዋዕኻና ንስኻ ኢኻ ወመርና እዚ ኣገልግሎት ዝድል ስርዓት ቅዳሴ እናፈድኻ የውድቐና ኣብዚ ቅድሚ ዓብዪ ጎይትነትካ እናቕርበልካ መባእ ምስጋና ውዳሴን ዕብየትን ተድላን ንዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ውቕዓት ግበረና ለዋህ መድሓኒትን ጸጋን እትልእኽ እግዚኣብሔር ንነፍሲ ወከፍ ኣብ ኩሉ ምኩሉ ነትገብር ጌታ ኣምሃና ኣብ ቅድሚኻ ቅብልቲ ከምትኸውን ግበረልና ጎይታናን ኣምላኽናን ንልምነካ ንማልደካን ኣለና ንህዝብኻ ብምኽንያት ሓጢኣቶም ብፍላይ ድማ ብኣይ ብሓጢእ ባሪኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረም ዝኾነ ማሕወይ መንፈስ ቅዱስን ልሙን ኩሉ ሰዓት ንዘለዓለም ዓለም ኣሜን ሃሌሉያ ኣነ ሰብ በዝሕ ምሕረትካ ቤትካ ኣትየ ንኣኻ መፍራህካ በደራሽ መቕደስካ ክሰግድ እየ ወጎይታ ምህላኣፈይ ስለ ዝሰማዕኻኒ ምሉእ ልበይ ክግዝኣልካ ኣብ ቅድሚ መላእኽትኻ ክዝመረልካ እየ ኣብ ኣዳራሽ መቕደስካ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም بسمع ذات نتقني مو نتسه تحت بنك عبرك على صحدوك بس ينصحني هذا حاجاتي ون ما حسبنا ننصحنا كبس تصورين ننصحني نباريها بعد أمل خالد إحنا سماع وحبستي هبك يوم دك سبح بس ما الأخذ بلعو عدوي بنصح حد صيب أو بيتا مسوي خادم أعود الله يبدون كان كذلكم مسوات سوا أخول البلكل أو كنا تم كارت وبنا ما عاد سرع خلي نرسيد ما بزيت أخا سوا أخا صنعير وخا سوا هو بس نقدر يركع سوا بيت እግዚአብሔር ነውሕ ዘመን መን ተኸነብር ብኩሉ ዘመን ህይወተይ ማሕለትካ ይስዓበኒ ወጎይታ ኣድሕን ወጎይታ ኣቃልዕ ወጎይታ ኣድሕን ወጎይታ ኣቃልዕ ወጎይታ ኣድሕን ወጎይታ ኣቃልዕ ንኣብን ንወልድን መንፈስ ቅዱስን ንዘለዓለም ዓለም ኣሜን ክቡር ኩሉ ዋሕድ እግዚእነ ኢየሱስ ክርስቶስ መድኃኒነ
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዝቅድሰላን ዛዕለዚያ ክንደይ ተስደምምያ ዛሰዓዚያ ክንደይ ተፍርያ ሰላም እግዚአብሔር ምሳይ መስኩልኹም ምን ትኽህሉ ብጽሞና በፍርሃትን ቁሙን ጸልዩ ወሎ قربان الزين آخان زقرب المنتم زمتن زكرن خلما سمع زل عسم حب مزبلة ما بزعلت أنا بخاتم طال كباري تقبل اللوم قربان أبيل طارق النسوات أبنا أبراهام كم تامن لتقال تزانتم كم تقبل كاخم وبزحن وحدن حبهم قدن خنه عبارات كام مهم تقبل أبايتهم كم كل سنوات كامل قدسم كامل رخم ذكرهم سمع زل من قص ذكرهم بزون نزل عالم يتحدقهم وقيته قد قال له خنات قد له خم قد خبايت ملست قطع خاد ما خب على خايد فلرد اخر نايت قدفنا عمل خير مدحين خمش لايت بلنا اولوجيوس ريوس يوس ودي يا እግዚአብሔር አግዮስ ማንጦስ ፓልማ ማንጦን አላዲናን ያሚን ክርስቶስ አምላኽና ዝሕብስ ዝንስሬት ኃጢአት ዝኻመን ትኸውን ብሓቂ ብየማን ካዕሰብ ቤድካውን ባርኽ ብሓይልኻ ቅዱስ መንፈስ ቃጽና ዝሕብስ ዝንስሬት ኃጢአት ዝኻ ይኹን አይና بشت خمس جون خم آمين كاب እግዚአብሔር ስሬት ኃጢአት ንምርካብ ዝቅዳሴ ዘመስጋና ዝዕብየት ዝቕበል ይኹን ኃይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን እግዚአብሔር አምላኽና በረኻ ቅርባን አቤል ተቀበልካን ውሽጥ መርከብ ኤልያስ ባቀር ሜሎስ እንዳዊት አብዓው ዶሪና ያብሳዊ ቤተ መቅደስ ክልተ ሳንቲም ከመበለዝ ተቀበልካ ከምሆነ ሓጥባሪ ከመባም ቁርባንን ተቀበል በጅ ኃጢአት ይኹን እዚ ዓለም እዝን ብዝመፅን ሰና ዋጋ ፍደየሎ ምን ኩሉ ሰዓን ዘለዓለም ዓለም አሜን ወሳይ ብለን ማይ መርሐኒ ምንቲ ስሙ ኢሉ መንገዲ ጽድቂ መርኮስ ካኔ ጸናናዓኒ ባርባድ ነሞት እኳ እንተኸድ አምሳይ ኻሞ ኹፋ ብህኔ ምገጸላእተይ በእሰይ ብዘይት ትለኽዮ ወአይ መሊኡ ይርብባ ምሕረትን ኩሉ ዕድመይ ክሳብኒ ናብ ቤተ እግዚአብሔር ለዓለም ክነብር ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ምን ኩሉ ሰዓን ዘለዓለም አለ አሜን ክርስቶስ አምላኽና ናይ ብሓቂ ጎይታና ናይ ገሊላና መርዓ መስከድካ ሞ ዝባረኽካሎም
نتمايونا وين زلوت كايو نزاب قدمي خاز غربا وين خمو قبرو حجوين باركو انصحيو كل ساعة هو سقانا منفسنا نخون هو أول منفس قدس مسانا خون مو وين دستان حقوس الملان سناي نقرن هيوتن مدحانيتن سريت حاتياتن لبنان نفوسن مخر منفس قدس نهون لمن كل ساعة زلالم عالم بحق سبز خون كامل كاب كبر دم كان نسوتي نطهن تعمل بركة يخون كله زحات እግዚአብሔር አምላክና ብሩክ ይሁን ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ ወን ብሩክ ይሁን ንኹልና መጠናንን መንተን ዝኾነ ጰራቅሊጦስ መንፈስ ቅዱስ ወን ብሩክ ይሁን ኩሉ ዝሓዘ እግዚአብሔር አምላክና ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ ወን ብሩክ ንኹልና መጠናንን መንተን ዝኾነ ጰራቅሊጦስ መንፈስ ቅዱስ ወን ብሩክ ዘላለም ማዕረን ዝኾነ ንስሉስ ቅዱስ አብን ወልድን መንፈስ ቅዱስን ክብሪ ምስጋና ይግባእ ለመን ኩሉ ሰዓት ዘላለም ታተይን ምንታይን ምን እንጸልዮ አቡነ ዘበሰማያት በሰማያት የምትኖር ይቀደስ መንግሥትከ ትምጻእ ፈቃድከ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ሃለትን ጌራና ሎሚ ሃበና ንበደለና በደሎን ከም ዝሓደግናሎ በደልና ኣበሳና በልና ዋድህነና ነይታይትወና መንግስትን ሓይልን ክብርን ንዘለኣለም ናትካ አሜን። ወዲና ቅድስት ማርያም ክብር ምራቅ ሰላምታ ሰላም ህሊናኺ ድንግል ኢኺ ብስጋኹን ድንግል ኢኺ እግዚአብሔር ቤተ ሰራዊት ሰላም ለቃለሁ ከበነስቲ ብረኽቲ ኢኺ ረኸርኩም ብሩኽ እዩ ኦ ምልእቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምነና አሜን። ኦ አበይ ቀሲስ ጸሎት ካል ዘክረኒ እግዚአብሔር ንኽነትካ ሓልዋ መስዋዕትካ ቁርባንካ ብብርገጹ ይቀበለልካ አጎይታ ተድሕነን ንስመር ንበል ኦ ጌታ ፈተነን ንስምር ኦ ጌታ ፈተነን ንስምር ኦ ጌታ ፈተነን ንስምር እንሰማ ብዘለና በፍርሃት እግዚአብሔር ደው ንበል كلك
ምህረቶ ላዕሌነ አብ ወወልድ ወመንፈስ ቅዱስ ከዛልን ሰላም ለኩልክሙ ለገባር የሰናያ አተላእልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ በሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርና ረዲእናን ይሓልዩና ናቅሪብናን ተቀቢልናን ተማዕቂብናን ኣጥዕናን ክሳብ ዛ ሰዓት እዚኣ እውን ኣብፅሕናዮ በዛ ቅዱስ ዕለት እዚኣ ኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ቀሪብና ንለምን እዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡነ ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ተዕቆብካናን ዘፅጣዕካናን ክሳብ ዛ ሰዓት እዚኣ እውን ስለ ዘብፃሕካና ነመስግነካ ኣለና እሱ ዋስተብቅዑ ከመ ይምሃረነ እግዚአብሔር ወይስሐቅ እግዚአብሔር ምንት ከመሕረን
ብሰናይ ግብሪ ምእንታና ማኖ ካብ ቅዱሳን ንኽቕበል ምስጢር ጋውን ሎሙን ብሓድነት ብቕዓት ገብረና ሓጢኣትና ክሰረየልና ድለዩን ለመኑ መፍቀር ሰብ ካብ ምሕረትካ ندل لنا سلازن لمنا كلنا كم حلت كون ندل لنا نزق الدس على زيان كل زمن هوتنا نعقب مبرا بسم سلام كن بسما ولنا كل قناتم كل مكران عبو انقد زخنا كل قبر سيطان مخرق فاسبات الملع الزلان وقويتا خابا يارح كاب كله هزب خاونا رح كاب زوريا قدوس تابزونا رح قزد عمن زحيش كل نقر عزلنا تمنن عن قربيتين كل حي صلاحن رق سلطان ذهب خنا نسخا خاب كل قفات حنا برهنا برفتنا يتتون حار ودخا بيتانا نملخنا المدحينا يذكر زوز من تفقر سبيل بزقبرهم محرتني غرتان مساغا معرم الزخنا محوي منفس قدسن نسقانا كبرن صنعات موزلك لمن كل ساعة نزل عالم عالم آمين كل لنا مسجانا ونوهد هذا لي عند الله أملاخنا سلام لكلكم وقويتا ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ መንተተ ነቲ ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ጎይታ እጅኻ ካብ ሕያውነትካ ሰናያት ንልምን ንምሕፀና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ጽዋ ዝንገጽካ ርኢ ነዚ ሕብስቲ ዝባርኮ ነዚ ጽዋ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ ንጹህ ስጋኻ ኸውን ለውጦ ኣብዚ ጽዋ ዝተቐድሐ ወይንን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቐርብ ኣለና ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕ ንዘለኣለመ ዓለም ኣሜን በምሳሌቲ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዘብርኽ ፃሕሊ ዘኣንቢርና ኣለና እሞ ነዳዊውን ስጋኻ ከምዝኸነዙ ከም የዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሳዕ ንዘለኣለመ ዓለም ኣሜን ታትና ሃዋርያ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ይምን በቐልን ቅንዓትን ጽልእን ኣይሕድስ እግዚአብሔር በፍርሃት
من أحدكم حتى ما يكون أنا قال أبدا على وقويت أنا سغاس كان كانت أجرا أنا بن لنا أردت كاس قالنا قدم حرت كاس رجلنا كل ما سرحت ياتنا قرص لنا وقويتا فليتنا بدفرت كفلتنا بسحتات بتام كل كنا بفات لب بقبر خنا بمزراب ويكافطت مسان تبدلنا كان شبد خان تفلت يخم ولا وهم قرص وقويتا كل فترتنا حتياتنا سريتها بنا بارخنا قدسنا نصا غبرنا كل زقام بتحيم وقويتا نفسات اكبرتك ايماتك كبر اب قبره وتكل مريم ولت مدهن منبر مريم نفس كلهم سماعات ارتر عرفنا عنا ما فراسم كامل أن قدس أركام سماسنا عنا ولو واحد بيتنا أملاكنا مدحنا يسوع كريستوس من تفقر سبيل بزجبر محرتين رتنا مسخام عرم محوين زغان من بس قدسن لو من كل ساعة نزل عالم يا بهر محرته وحد قبرنا من تحد الذهب سقاون دومون سلام نلمنا لنا ناس أمنت بنسوخ نحلو خيبنا من تهيمنتنا نلمنا لنا تعمى فس أمدانا بعفرة منفس قدس كحلونا من تمحبرنا نلمنا لنا يا بيراب كل ما كرنا في سمتعقس صناعة كبنا من تتعقسنا بساتنا نلمنا لنا يا بير مسوم قوسنا من قدسان نبيات نلمنا لنا نساقهم كم زسمروا نحنا خنسمرو جابير من تقبلنا عدلهم كغفلنا من تلاقي كان هاورياتنا لمنا لنا ناتهم سمايتنا تكنفسهم جابير كيبنا من تقدسان سمايتاتنا لمنا لنا نسوح لبونا نهيمانوت قال بزي قلتك قانعون بيتك كريستيانا قلقلتان ساتم يمو جابير ننوح زمن عاتم كيبنا منتي رسلي كان أباسنا بانتونيسين من تبصوب أباسنا بامكاريسين لمنا لنا نايكنا سلطان كباتهم كير حقيت قاتم فراتن قسام فسعم تخبهم سامهم قبل من تغصاوسين لمنا لنا فسعم قلتفنا خيبهم بنسهنا قربو سامهم من فقرهم من كذكر من تلياقوناتنا لمنا لنا ليت امنتهم كفصموا تقات كبهم من ترارات الياقوناتن المبت مصحفتن مزمران لمنا لنا بمانوان كسمة زعز صقام فس قدوس لبن كحدر صامن كقبل من تمبلتاتن ردا زي بلن لمنا لنا جابير اخليل دنقلنا خبوم نجابير ولودنا والدن كونو صامهم كقبل مثلنا قلنا لمنا لنا أثبت عقوستهم كبوم من تعقوسا سباتنا لمنا لنا نسهنا غينهم كحلو جابير فتصم هيمانة كبوم من تزباوين ممنا لمنا لنا سنة عدلين حاجات مسسراين اي كلا يلدت امكات كبوم بمحتم قدس الله سيخ حاتمو من تحدث آمن تلمنا لنا أموالو بزح سلام كبوم من تمفكر أملاق مرحا قرنا لمنا لنا راتو الطوابون كبوم من تمكوان انتنسى بسلطان لمنا لنا نتوكل من الشمس وقديم حاسفلون كحليلون من تقعل علمنا لمنا لنا من قديمان كمرحوم نام حضريم كاب سلام كمالسوم انت بحرم بيبسن باير زنوك سباتنا لمنا لنا من تننا علتو سيسايم كبوم انتي طمياتن سماتن لمنا لنا رسي مخرقكم من تعجناتن فياتن لمنا لنا ما تركم لمنا لنا ننبها قرنكم السوم من تمرغاتن لمنا لنا عقسم كنا تمرزن كبوم ثم قسمهم كغفلهم تسد سبات لمنا لنا
بقلطوف فوسهم محرتون ጸጋውን ክልእኸሎም እንቱ ሕማትን ድውያትን ንልምን ኣሎና አሜን ኦጎይ እግዚአብሔር ንዕረፍቲ ቦታ ኸቦም እቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና እግዚአብሔር በደሎም ከይሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ኸቦም እንቱ ዝበደሉ ኣቦታትናን ኣሕዋትናን ሓትናን ንልምን ኣሎና እግዚአብሔር ዝናም ኣብ ዘድልዮ ስፍራ ኸዝንም እንቱ ዝናም ንኣፍላክ ዛውስን ዓቕሞም ክመልእ ንምድሪ ዝርአን ዝዕፀድን ፍረኸባ ምትረፈ ተምለን ፍረ ምድርን ንኹልና ብጸሎት ልምን መንፈስ ሰላም ክኸድነና ንልምን ኣሎና አሜን ኦጎይታ ይቅረበለልና በዓርብ መንፈስ ቅዱስ እንተንስእ ለቢውናም ጸጉዑ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቅበል ንእግዚአብሔር ኣምላኽና ቀሪብና ንለምኖ
ክርስቶስ እግዚአብሔር ሰማያዊ ወመንፈስከ ቅዱስ ማህየዊ መመጻእከ ዋዳ መልአክ ናባትዩ ኣብ ቅድሚያ ደው ኢሉ ምልዕተ ጸጋ ተሓጐሲ ባሂበል ግበላ እግዚአብሔር ናብ ክርስቶስ ወዲ ክለምንልና ኣሓድ ዮ ተሳለን መንፈስከ ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም በቀሲስ ጸሎት ያብተከረኒ እግዚአብሔር መስዋዕትኻ የምዕዝ ማዕነትካ ከማ በኽሩ ብትቅደስ ዘለው ተደቅን ዕጣሮን ዘካርያስ ከም ተቀበለልካ ቅዱስ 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 እግዚአብሔር ጣዖት ፍጹም ሙሉ ሰማያት ወምድር ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩለ ጊዜ ይእዜኒ ወዘልፈኒ ለዓለሙ ለዓለመ ዓለም ጎይታናን አምላክ ድንግል መንፈስ ነት ካብ ማርያም ውላድ እንት ጳውሎስ ዝበሎ ሳብ ሓድሽ ምጻእ ዝተፈለየ ይኹን መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ ቀዳመይቲ ምዕራፍ 15 ካብ ፍቕዲ 50 ካብ ፍጻሜ ግናኸ ኣሕዋቴ ስጋን ደምን መንግስቲ ኣምላኽ ክወርስ ከም ዘይከኣሎ
التحلاف دما نتزي حلف كم زي ورسو قبلكم الله إنه مستير نجركم الله كلاتنا خنلوت انبر كلاتنا ايكندك اسن إنا وحنسا بقصبت عيني بتي نايدحري كله ملخت اتي ملخت كنفح ايومو اتوم موتات دما بزي حلف كنسو يوم نحنا وين كنلوت إنا مالت إذا حلافي زي حلف لبس يبو يمو إذا مواتي زي موت كلبس إيو إذا حلافي زي حلف مسلبسة إذا مواتي وين زي موت مسلبسة شعو التصحف موت بعوت توحدة زبلو قال كفتسم إيو أو موت أبي الله بالحقا التاسي أولك أبي الله عودك بالحموت حاتيات إيو حيل حاتيات وين حق إيو جناخا نتي بقويتانا إيسوس كريستوس جيرو عود ذهبنا أملاخ سبحات يخنو لذي فقرات أحواتي تعرفون بقويتا كنتو خمزي كون فليتكم بعيو قويتا نعات زيت النقانقو كل جزء عزوزات كنو بختنا يا أبس أجانا ولا حبت من فس كروس أبرس حواريات أبس رهازين قدس زوردة أبرسين أبس كل خاتكم من أشندر بنت نيورة قدوس حواريات قدوس سماي ووزير زنساي كاكلين ساعة وسليم امتحان يعلن سالنا ببسائل ومهراتهم فجسموا قدوس يود سالنا سلام
سلام لكلكم አታት ኤርትራ ለዓለመ ዓለም ሐዋርያት ምዕራፍ 2 ካብ ቁፅሪ 22 ክሳብ 32 ምሽየ ድማ እግዚአብሔር አምላክኩም ከምዚ ኸማይ ዝበለ ነብይ ካብ ኣሕዋትኩም ከተንሰኣልኩም እሞ ንዑ ዝብለኩም ዘበለ ኩሉ ስምዑ ኸውን ከኣዩ ነቲ ነብይቲ ዘይትሰምዕ ዘበለት ነፍሲ ካብ ዝባ ክትምንቆስ እያ በለ ኩላቶም ነቢያት ድማ ካብ ሳሙኤል ሒዞም ካብ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ ስኻትኩም ንውሉድ ነቢያትን እቶም ሰብ እስራኤል እዚ ቃል እዚ ኣቱም ሰብ እስራኤል እዚ ቃል እዚ ስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም በኣዝ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ወዱ ምኽሪ ኣምላኽ ከምቲ ናይ ጥንቲ ፍልጠቱን ሓሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሕጁ ኸጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕብኡ ይብል እዩ እሞ እግዚአብሔር ኩሉ ሰዓብ ቅድመይ ርእዮ ንሱ ብየማነይ ስለ ዝኾነ ከዓ ኣይከንደልህፅን እየ ንነብሰይ ኣብ ሲኦል ኣይተሓድጋኒኻ ንቅዱስካ ድማ ጥፍኣት ክርኢ ኣይቲ ህቦኒኻ እሞ ስለዚ ልበይ ተሓጐሰ ልሳነይ ከዓ ዕልል በለት ስጋይ እውን ብተስፋ ክሓድር እዩ መገዲ ህይወት ኣፍሊጥካኒ ኣብ ቅድሚ ገጽካ ናይ ሓጐስ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣቱም ኣሕዋትና ዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም እተቐብረን ንኣኻትኩም ብጉሁድ ክንገር ግቡእ እዩ መቃብሩ ከዓ ተዕለሚ ኣብ ማእኸልና ኣሎ ባርከ ንሱ ነብይ ኮይኑ ሓደ ካብ ፍረ ፈርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእሱ ብዛዕባ ትንሣኤ ክርስቶስ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩላትና ምስክር ኢና ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ ቅዱስ አንተ አምላክ ቅዱስ
أملاخنا مسوات أبونا أبراهام تتقبل كاب كندي ساقود بجاخون بقع دالي خزورد كالو قويتا كم مسواتنا زمع زعتان تتقبل كاب كندي ما بزس حلقان محرد كان كاب لعل الآخلنا كاب كل الطيوش أنا حتياتنا انتهان كون قبرنا وهو مفكر سب أبكر من أين تنا خمس كنا خنا قل زبقعنا قبرنا بكل زمن هوتنا بحق بنتنا خوينا بدسام بحق وسن كنا قل أبقى عنا تسالن سلام لكلكم ቅድስት ዝኾነት ሓንቲ ቤተ ክርስቲያን ዘክራ በእግዚአብሔር ድማ ቅንዕቲ ዝኾነት ምንቲ ሓንቲ ቅድስት ቤተ ክርስቲያን ጸልዩ ድሕነትን ልምለልኪ ክብሪ ተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ونتت دنقل نفساتنا معرض قبل لنا حاجاتنا حاد قلنا ناب قيتانا لمنلنا ودنقل ما نام كل سنة ولا يتام لاك دسي بالكي بحق من تدك سبت لمني حاجاتنا حاد قلنا ناب كسوس ودخل لمنلنا بحق انك تدخون كون تدنقل دسي بالكي وناي بارينا تمكح تدخون كدسي بالكي ሆና አማኑኤል አምላክና ዝወለድ ክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዕርቂ ዝኾንኪ ምሕረት ገይሩ ሓጢኣትና ምንቲ ካድገልና ክዝክርና ንምነክለና ክርስቶስ ተንሳሞታነ ሞተ ወኪዶ ሎሞት ለእለ ውስተ መቃብር ወሃበ ሕይወት ክርስቶስ ተንሳሞታነ تلوث مقابر وعبهوت المربط سبحات ومن تسجوز يزني وزادني ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ መውት አብያዳን ወሰተንከር ዘይት መስቀል ተሰቅለ ኦ ጌታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ያውዘይ መውት ዘተንዘአየ ሙታን አመዛዝ Sale
مسكانا مسكانا الولد مسكانا المنفس قدس يكون لمن كل ساعة نزل على معلم آمين آمين يكون لنا قدوس ثالوث እግዚአብሔር ያሉ ምስለ ኩልክ ሰብሖ ለአምላክ እግዚአብሔር አብ ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎ ንኩሉ ነብሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ኣብ ሂወት ዝመረዘ ይሓልፍ ሃጎስ ካብ መንቀፍ ፀልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻና ኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነዛ ብምፍርሃን ብመርዓድነት ትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ፍቓድ ይበና ብዘይምጥርጣር ክንፅውዖ ከለና ሰምዓና ዘይምርምር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልመነካ ኣለና ስምዓና ዓኻ ንውድስን ዓኻ ንባርኽ ንዓኻ ነመስግናለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጌታ መንት ባሮትካን ውድሰካ አሎና نقدس كان انسان زي زينا بخا نقرب لنا زي الوطن كامنا تابكانا بوخا ما زرت موت نسعر قبركانا أبسط مراحته قوننتم بأخا زعمنا قون حلينا ذهب كان نسخة خان نقول حيل زلاب منفس نرق ذهب كان زي فتح نفتح دمام صب بخا فقر قبركالنا أما خلنا خون كان معركانا وقيتانا تمزل من خاص معيم وقيتا زمن من كون عينك كسر ذهب قزي خصيصا بالعلزة لعينا دعوة هبنا رم تلال تلاخن حلو زي قوار الطلوت هبنا وذا العالم ونقص معنا مبلتا تنانع نزغتا ما تقبل بحتي عاد نرخص محرت كانتهن عياشو على بمن طفات ملس أبيت ما سرت نزلونا نحن قيتانا أنا ملخنا نبرخ من قصنا كاي ما نخلنا تقعنا ولا كلنا كنت وانا اسم لك እግዚኦ አምላከነ መንገስ ብሎ
نبل وملائكة سما بجنا قالوا بسلس بأكال بأمان يلسم بماريم ولاديتهم أخيم حرب سبح الأملاك طيب لنا ጸሎትና መስዋዕትና ንቀበለልና ብሕጎ ወንጌል ይቕመና ወጎይታ ታንሞት ርሳዓር ከንሕና በተዛሃብካና ጸጋን ሓይልን ሞት ክንስዕር ካብ ግብሪ ሓጢኣት ክንርሕቕ ደግፈና ሰላም ካብ ዝሓል ወእግዚአብሔር አምላኽና ልቢ ኩሎም መራሕትና ክትንክፍ እሞ ናብ ሰላምና ፍቕሪ ናብ ህዳት ናብ ቅሳነት ክመርሕና ድማ እግዚአብሔር አምላኽና ልቦም ከተቐንዕ ንልመነካ ኣለና ሃገርና ንህዝብና ንጎራብትና ሰላምካን ረድኤትካን ሃበና ነቶም ፋሒሎም ዘለዋ ክበልና ተጨኒቆም ዘለዋ ርበሎም ቆሲሎም ዘለው ቁስሎም ፈውስ حمامو فوصلنا نتم زحزون مطلع منفس كاس دلنا نتم زعرفوا بارد كان نفس قبر نفس كلهم سماعات جنة منقصة سماع عرفلنا كم تناور يا زمار كم طلوت أو سماعات نبر ربنا نبنا توعك لنا كاي كدس منقصة كم تعب سماعكم ودما مدريكم نعلت نجيرانا لو ما هبنا نحن نزبدلنا بدلنا كم زحلقنا لهم بدلنا بس حدا قالنا أو كبار هنا برا فتنا يتتونا منقصتين حايلن كبر نزل على بنات كاي مؤمن عدينا قد سنقل مريم أنا أقول جبريل ملا سلام لك الله بحلنا قد نقل بس كهون نقل يخي أدق زي أبي هرقوي تاسراوي سلام لك الله نصيغ بنا سبر خديخي فرما هتنكم بروخي وملت تقى زي أبي هرمساقي وبزد سبلكي حياتنا أنا خارج لنا فت بدغيت كرسوس من تانا محد من الأمين سلو سهد وسمهارن ما كنا ጸጋ ተመላኸ ድንግል ማርያም ደስ ይበልክ ደስ ይበልክ ደስ ይበልክ ኣብ ፍቅር ወድኺ ጸልየልና ለምንና ያድና ሓድገልና ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ግና ኸይራዩን ነዚ ንስኻትኩም ዝሰምዑ ዘለኹም ክሰምዑን ዘለዩ ግና ኸይሰምዑ ናታትኩም ግና ዝርያ ዘለዋ ዓይንትኩም ሰማዓ ዘለዋ ኣእዛንኩም ብፅኣትየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ በጥባዓት ክንሰምዕን ክሰርሕ ምጸሎት ቅዱሳን ብቕዓት ግበረልና ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉን ንልምለሉን ግዜ ክንዝክሮም ዘኩርና ንዝበሉና ዘክሮ እግዚአብሔር አምላኽና ብሞት ንዝቀደሙና ኣዕርፎም ንዝሓመሞም ብቁልጥፋ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ግሩ ومنكره أقوال ما هي
ሰበረ ማተብ ንግሮ ምህረቶ ወመንክሮይ እጓለ እመሕያው መሰፈረ ማተብት እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎ በብግዚእን በብሰዓትን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎሚ እውን ኩሉ ሳዕ ንዘለዓለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻን ንፅኻን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውጭ ህዝብኻ ዘሎም ኩሉ ደውየን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኻዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ፅድቅኻን ላኣኸልና ናይ ልብናና ሒልናና ንዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ክንዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 130 ሚእቲ ሰናይ ፍራብ ሂወትና ክፈሪ ባረኸና ናይ ህዝብኻ በሳኻ ተሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አብ አመስግንዎ። ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። ሃሌሉያ ኦሙ ወስምዑ ቅዱስ ዜናሁ ለእግዚእነ
መድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዘሰበከ ዮሐንስ ቃል ወልደ እግዚአብሔር ለከ ክርስቶስ ኩሎ ጊዜ ክብረ አብ ገብረ ማርያም ወለተ መድህን መንበረ ማርያም ነብስ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ፃናንዓልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ከምቲ ንሃዋርያት ዝማሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትካ ትምፃእ በደልና ናብሰና ንሕደገልና ዋድነና እምበር ዘናይተና መንግስትን ሓይልን ክብርን ዘለዓለም እግዚአብሔር ጌታ ሰራዊት ሰላም ለክለኹ ብርኽስኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ፍስሕት ደስ ይበልኪ ሓጃትና ክሓትገልና ነፍቁር ወድኺ ምንታና ምሕረትና ምንልና هو ወንጌል መንግስተ ሰማያት መንግስተ ሰማያት ቀሪባላ እሞ እመኑን ተነስሑ። እዚ ቃል ናይ ጎይታና መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘላለማ ዓለም ኣሜን። ወንጌል ዮሃንስ ምዕራፍ 21 ከፍቅዲ 15 ክሳዕ ፍጻሜ። ምስ ተመስሑ ከዓ ኢየሱስ ንስምዖን ጴጥሮስ ስምዖን ወዲ ዮና ካብዚኣቶም ኣብሊፅካ ዶ ተፍቅረኒ ኢኻ በሎ። ንሱ ከዓ እወ ጎይታይ أنا خم زفكر كان سخات فلتي خابلو نسخة عياوتي أبلع بلو كم بحدش كالاي جزيه سمون وديونا زفكرني دو خابلو نسخة وقويتاي أنا خم زفكر كان سخات فلتي خابلو نسخة
ንሱ ኣባጊዐ ይሓሉ በሎ ሳልሳይ ድማ ስምዖን ወዲየና ተፍቀረኒ ዶ ኢኻ በሎ ጴጥሮስ ሳልሳይ ግዜ ተፍቀረኒ ዶ ኢኻ ስለ ዝበሎ ጉህዩ ጎይታይ ንስኻ ኩሉ ትፈልጥ ኢኻ ኣነ ከም ዘፍቅረካ እውን ትፈልጥ ኢኻ በሎ ኢየሱስ ከዓ ኣባጊዐ ኣብልዕ ንስኻ በፅሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነርካ ምስ ኣረካ ግና ኣብ ዳካ ከም እተልዕል እሞ ካልእ ከም ዘዕጥቐካ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ እብለካ ኣለኹ በሎ ብኸመይ ዝበለ ሞት ንኣምላኽ ከኽብሮ ከም ዘለዎ ምንቲ ክሕብረሉ ኢሉ እዩ ዝበለ እዚ ምስ ተዛረበ ከዓ ተዓበኒ በሎ ጴጥሮስ ድማ ግልፅ ኢሉ ነቲ ኢየሱስ ዘፍቅሮ ወዲ መዝሙር ክስዕብ ከሎ ረኣዮ ንሱ ከዓ ንሱ እቲ ክድረሩ ከለዉ ኣብ ኣፍ ልቢ ኢየሱስ ክዒሉ ተቐሚጡ ዝነበረ እሞ ጎይታይ ኣሕሊፉ ዝህበካ መን እዩ ዝበሎ እዩ ሽዑ ጴጥሮስ ንዕኡ ርእዩ ንኢየሱስ ጎይታይ እዚ ኸ ከመይ ምዃኑ እዩ በሎ ኢየሱስ ከዓ ክሳዕ ዝመፅእ ክጸንሕ እንተፈተኹ እንታይ ገደሰካ ንስኻ ግዳስ ዓበኒ በሎ ስለዚ እቲ ወዲ መዝሙር እቲ ከም ዘይመውት እዚ ዘረባ እዚ ኣብ ማእኸል ኣሕዋት ወፀ ኢየሱስ ግና ክሳዕ ዝመፅእ ክጸንሕ እንተፈተኹኸ እንታይ ገደሰካ በለምበር ኣይመውትን እዩስ ኣይበለን እቲ ብዛዕባ እዚ ዝመስከረን ዝፀሓፈን እዚ ወዲ መዝሙር እዚ እዩ እቲ ምስክሩ ሓቂ ምዃኑ ድማ ንሕና ንፈልጥ ኢና ኢየሱስ ዝገበሮ ግብሪ ድማ ብዙሕ ካልእ ኣሎ ኩሉ በብሓደ ተፃሒፉ እንተዝኸውንሲ ነቲ ተፃሓፈ መፃሕፍቲ ኩላ ዝዓለም እዚኣ እኳ ኣይማእኸለቶን ይመስለኒ ብወዲ ዝኣምን ናይ ዘለዓለም ሂወት ኣላቶ ሰላሚሁ ካለ ውእቱ ቃል ውእቱ ቃል ሥጋ ኮነ ወሪና ስብሐቲሁ ወከመ ተሃዶ ማህየዊ ካለ እግዚአብሔር አምላክና ዘይትምርመር ብምፍቃርካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ዝላኽካዮ መምህርና ናብ ዝመፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ኦ ጎይታ ብምሕረትካ እምበር ብፅድቅና ንምክሕ ኣይኮናን እዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራይኻ ንልምን ንደልን ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእን ደሙን ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልና ብምዝህላልን ነሰራሕናዮ መስተስረይ እንተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕ ንዘለዓለም ዓለም ኣሜን ለኩልክሙ መንፈስ ሕጂኻ ኩሉ ነፃሓስካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራይኻ ንልምን እንደልን ኣለና ኦ ጎይታ ኣብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ኣለዩ በእንተ ዛቲ ቤተ ክርስቲያን ቅድስት ኣለዩ በእንተ ሰላመ ቤተ ክርስቲያን አቲ ቅድስት
እትይት በሃበ እግዚአብሔር مثل منفسك من መምህርና ርእሰ ሊቃነ ጳጳሳት ናይ ዓባይ አንጦንዮስን ኣብ ርእሰ ሰመናን ዝተሸከሱን ሃይማኖቶም ቁኑዕ ምእንቲ ዝኾኑ ኩሎም ኤጲስቆጶሳትን ዲያቆናትን ጸልይ كل هذا እግዚአብሔር አብ ጎይታና መድኃኒና ኢየሱስ ክርስቶስ እንለምነለና ወመፍቀር ሰብ ካብ ርራኻን ለምን እንደልና ለና ጎይታ ንማሕበርና ዘክሮም መባርኮም ሰልዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ብዘይ ምቁራፅን ብዘይ ምስንኻልን ቅድስነትን ፍቃድካ ክገብሩናትካ ክኾኑ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ካባና እንዳሓርን ዝመጽእ ሰናይ መዋዕል ሃብ ኦ ጎይታ ኣምላኸይ ተንስእሞ ጸላእትኻ ይበተኑ ቅዱስምካ ዝጸልኡ ካብ ቅድሚ ገጻ ይረሓቑ ህዝብኻ ገና ኩሉ ግዜ ብበረኸት እልፍን ኣእላፋትን ትእልፈት ኣእላፋትን ብሩኻት ይኹኑ ብሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስኡ ንተንፈስ ቅዱስ ዝምኡ ዘለካ ክብርን ስልጣንን ሎምን ኩሉ ሰዕን ዘለዓለመ ዓለም ኣሜን ኩልና በጥበብ ሃይማኖት Adam. وموت وتكبر وتنسى متان عمسالي
كاب سمايات عرقي أبي ما نابو تقمت خم بحدش نهيوانن متانن كفرد بخبر خمسيو منقستون مودات هيولو ويتان محوين بزخونه كاب أب بزسرس منفس قدوس نامن نبيات تناقر أيو كلنا هواريات قوة بزخونه بحنت قدس كريستيان نعمن حتيات مسراي بحنت تمكدون نعمن تامتان نزل علم مسيح تنساي مدان ويوتزي لعالم زخونه كاب قربان يقبل نصوص زيكونه كنا أي قرب نسيطان النسراويت مزتدال وملكوتا وحاو خين الدداب لبوقي من بقلن أبو حل النؤوز موتن كان حساب نزلوا أي قرب إيدي كاب سقاور ساعات كم تنتاخوكم دماغ مناي كلكم حاتيات نطوي دفيركم أمناي كريستوس كان دم تقربكم كابم ومقبالكم على في النت يبلين حاتياتكم أبز جزاء رزقم يزم الله سمر من إنكم من ذي قربكم أنا خاب حاتياتكم نطهي تنزق من تلو نقويت أنا أملقنا ملحنا يسوع خمزق أنا بلعلي خمزة شكال لني رداب كند برخات مرقم أبكن دي عدقت حاتيات كرجاب هيرقان مسات قبليو او قويتاين أملاخين قبار سرعة وهب سلام فقرن كفو حلينا كمان كناتن سقاو فتوتنا الحق اللي فقرن سلام بزلو زمن مسناين أبرو مزوس مرخا قدسانا قلقتها تنبرون كفلني كاب سماي دولد كام سماويان مدراويان سلام زقبر كان صايغا مسقانا نزل عالم نات كاي منعها خمس قلون كل زبخ حدا زقبر كايو من صايغا لا كل كمون منفس يا بي أبي ذا العالم ذا العقول إن بلو موسى نازل العالم عبي እግዚአብሔር نسب زي ጥፋት በጠርካዩ ቀደም በቀና ሰይጣን ናብ ዓለም ዝኣተወ ሞት ምምጣህያ ወድኻ ብጎይታና ናምላኽና መድሓ ኢየሱስ ክርስቶስ እጥፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእካ እያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰላም ፍቅርን ሰላምን እናኾኑ እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ይቕምን ቅንኣትን ካብ ኩሉ ሕዙም ምግባርን ሞት ካብ እተምፅእ ምዝካር እከይውን አንጽሃና ንኩልና መንፈሳዊ ምሳዕምነ ንሕድና ክንሰዓም ድልዋት ግበረና ልዩ ብትምት ወፍቅር أمه ببيناتكم بأمها قدسات
زين دلوانا كمن الأما بلينا ረበሉልና ረቀረና ተባልኩም ሰላምታ ተለዋወጡ። ወነትነጦን በለኮነኔ እምሃብተከ ቅድስት እንታየቲ እንበለሞ ሰማያዊት ብዘይፍርድ ካብ ስጋኻን ደምካን ውበትካን ቅበል ሃበና ንሳኡን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡን ምስጋና ምስ መንፈስ ቅዱስን ክብርን ስልጣን ዘለካ ለመን ኩሉ ሰዓን ንዘለዓለመ ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦኒዮስ ምስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን ሃገርና ኤርትራውን በረድኤት ንዘለዓለም ይሓልወልና ምስለ ነብሳታ ግብርቲ ዋይማቲው ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ለኩሎም ሰማዕታት ለዓለመ ዓለም አሜን። እግዚአብሔር ምስለ ኩልክሙ አይኮትዎ ለአምላክነ አልባብክሙ وفستي بلكي ناصر يلنا نفس ودخ يسوس كريستوس من تانا محرت لمن لنا امين. ام قدم العالم واسك العالم አሎ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር በመንግሥቱም እግዚአብሔር ቅድሚ ዓለምን ክሳዕ ዘለዓለምን ብሰለስነትሎ እግዚአብሔር ብመለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥትሎ ሰማያት ከይተረበ ገጽ ምድሪ ከይተረኣየ ሓመልማላት ከይበቐሉ እግዚአብሔር ኣብ መንግሥትሎ ቅድሚ ፀሓይን ወርሕን ከዋኽብትን ቅድሚ ምላስ ብርሃናትን እግዚአብሔር ኣብ መንግሥትሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥትሎ ንኣዳም በርአዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥትሎ
نابن ولدن منفس قدسن كبرن مسغانان يخون لهم كل ساعة زلالم أهلم آمين بسوء وقدوس لكان أبا أنطونيوس وبسوء باباس أبا مكاريوس زياكوتو كبسلطهم وبسلطهم እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወልድ ክርስቲያን ከሰማያውያንን ምድራውያንን ባረክ ያ መንፈስ ቅዱስ አግናይ ቅዱስ አብደገታት ምረት ሲሆን ተሐመሞዝ ወqabጽ ሐየም አድናን ሐየም ታምብጣን ባረክ أنا إذا عمزي أفرم بارك أبقت مكازوت رحقوس انت دلانك برلنا سلام كاسنا علنا كل جزينا أنا سناي نجر كحاس ولبسنا عط حيالات زخون ملس كل ساعة قدس بيت كريستيان كان نزق قبل كونت بيت كريستيان سلام هاب وأملاقنا نفسه كبب سوام كن محيالات زخون سلام أبزحلهم وقنا حيمانات كوينهم زماتون زعرفوا نفسات أبطتنا نديتاتنا حواتنا نحاتنا نعرف نفسات أكبرتك وإماتك كبر آب قبره وتكل مريم ولتمدهن منبر مريم نفس كلهم سماعتها تعرف ክርስቶስ አምላክና ኣብ ኢየሩሳሌም ሰማያዊት ዋጋኦም ከፍሎም ብዕጣን ብቁርባን ብወይኒ ብመረን መብራህትን መጋረጃ መጽሐፍትን ባባት በአቁሑ ቤተ መቅደስን ዝሓልዩ ባርኽ ወክርስቶስ አምላክና ምሕረት ምርካብ ኣብ ዝምሳና ተኣኪቦም ዘለው ኩሎም ራህራሃሎም ኣብ ቅድመ ፍርህን መደንገፅን መንበርካ ምጽዋትን ዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓግዝ ጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእቲ ተታዞን ወኣምላኽና بمحرات كاد حنم أمرنا يسوع كريستوس نبغى نصلي له جزية كنذكرهم نزعزنا ولا ما بسماوات من قصة ذكرهم عين أحد يعطينا بريخهم ذكرنا أقويتها بقى عاد حن رسقهم بارخ أقويتها بقى عاد رسقهم بارخ أقويتها بقى عاد رسقهم بارخ تعنزل على محل ومنع بيومين مارو مجزيو وتسهلو موللكان papasat yepis babasat gawes wadiakonat wakelomu سماع يسمع مدرون تنتبل مسرتات حنزون يدنقطو قمتكم تنسو بفغاد أبو ورد مريم تانقد بنطو دنقلنا እግዚአብሔር ተወልደ مبراق تملكت أبدا بإنسسات نبرقت ورخت نقصنة تقبل خبط باتادي مقبلنا دلي خمسانات بخير ببنشتو بقهات تملالسة كم سبت رأيه ببنشتو عبيها بثلاث عامات بيردانو ستمك كم سب كينو صوم قصوم برق حدر بديابلو استفتنا بحيل ملكوت نقزات سلمات سعارة قدوس قدوس صباوات እግዚአብሔር በሰላትነቱ ቅዱስ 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 ይሁን። ንጉስ ክነሱ ንባዕሉ ንጉስ ክነሱ ከም ግዝኡ ትሕቱ ንዋራየ
إذن سبز فترن عدام كبرعود حاتيات من تناتا خوت أداون مكرا مسكال زرقحي بيتي لليت انت باتي يا قبو نزاهب سام فداوي هو قدوسات وبطوت إلن بلا نور بتان عود حد ليت بتا ليت تيام نوري بزي بلن قدسات مطاعتن أداو حبس تحيزوا العلن آمن كما آمن سمعنا بخانا ببوت أمته أمسجن باريخ قرسمون تمناز قدسان دك مزامرتون نصحان هوارياتون هابهم إذا حبس زين حدقت حتيات من تاقاتكم تقر السقايو انكب العيلو هابهم ماين وين نحوشخا أمسجنة بارخمون تومنات قدسان دك مزامرتون نطهان هوارياتون زطوازي نبجا بزحات من تغاثكم زفسس دمي لهبام آمين أيهود حزونا تسراويت ملاقت من فرهم بمرعد زغملو نعوها مقابا يقوموا أبعن زيت سغلوا بمسمار شنكروا رزو بسر وقعوا قلن بخينات وقووا نتن إسرائيل نسبعين كاب حدا من ما ينتعز استيم نطمو حموت كربن تتحوس استيو زي موت موته نموت كسعر موته كم تبقى الكدان نبوتات تسوى من موتات كتنسو موته أبعن زيت مسكال أوردوا بوفتا قنزوا حدش مقابر كبروا بسالساي معالتك موتات تبليو تنسي نبتلك مزامر تاكيبا مرزلوا واتوا أبحد أبتلها صيان كاتر يوم
4 معلتن سماي أبزعل قلو قزينا يساب تسفى تطبيو لأزوزهم أب 5 معلتي منفس قدس كمهل تحوش دلهم بناي كلها قرات قانقواتات وانتزاربو نابز حبستزن نابز طوازن እውን ከማታቶም እቲ ቅዱስ መንፈስካ ስደ ናይ ጎይታናን መድኃኒናን ኢየሱስ ክርስቶስ ስጉን ደሙን ክገብሮ ንዘለዓለም ዓለም ባዕልኻ ስጋይ ዝበልዕ ደመይ እውን ሰተየ ምሳይ ክነብር እዩ ኣነ እውን ምስኡ ክነብር እየ ኢልካ ከምዚ ተዛረብካ አሜን ማረነ ኩሉ ልብን ተብቁኦ እግዚአብሔር አምላክነ በተመንፈስ ቅዱስ ናየ ከመይጸግወና ከከማሎ ህልወ ወየሉ ለተውልደ ትውልድ ለዓለም ንኩሉ ህዝብኻ ንዘለዓለምን ህይወትን ካብ ርስሓት ሓጢኣት ምንጻሕን ክኾኖም ሓደ ጌርካ ሃቦም አበነ ይበረ በዘዚያከ መንፈስ ቅዱስ አበነ ይበረ በዘዚያከ ወፈውሰነ በዝንቱ በርሰፈራ ከመ በከነ ዘበኩሎ ከስሙ ለእግዚአብሔር ወብሩከ ይመትህ በስመ እግዚአብሔር ወይትባረክ ስመ ስብሐቲሁ ስብሐቲሁ ለይኩን ለይኩን ብሩከ ለይኩን ብሩከ መንፈስ ቅዱስ ላዕሌነ
سلام لكلكم ما قويتا هيدي بيرا لتباب وايدي ما هيدرا هيدي ولا وبايدي تركب أسرفنوتا نطبب هاجر أبي محضر يا خبي وسنا خبي أزر مقدا أبي ترخبي بحر تساقير بغيح ورق من تشايطا لعل دمنا ديب زور داخمانيو مواتسب مقدا يفلطانيو أبهر سبون يلان كاب كله سب ترسعت كاب كل عواف سماي وين تحبت نعاز تريهم مسك زيابير تعالى رخو نعاز طلوخا موتي فوتو كاب تحين كاب كل نبرت كواخب تدمق مسبرهان ناتنا طاطرت كان ساهم قدامي خوينا تركب أبرقان كلا نقول تحدث بتولدونا من نفس طارقان تمحلال بنسا قاب كبر عنقو تبلد كل خبر أي مزازنانيو خمخرن تزازنا تايو قناعتنا يمرون والناتايو نقصات باي نقصو حيالاتون با تلقي صحفو حبيت باي يخبرو مكان انتخار استمنقس سمات يورسو نذكر واتفكر نزحلو واتحلو نزدليو وها موقوسيرا زدليو وها نعاد دليو موقوسيرا خبوب مقد حق تغيير على حق الناس بتحدر نذكر واتريت من تخطب ومن مزاقبتهم تدلاخت ملين بأسر تلك ملالس اتن خلو زفلت نسو يفلطا اتن خلو زمرمر نسو مقد قنعي نسو نيايكو فتاوي إسرائيل قدسون هابو بدحر زي مدر ترايت كم سبون تملالست انه قزارسا بيتها نتت جوعتا عنود كا قوم سبحتا حاردت ناي قزارسا ويني ابقنا زللت ما داونا سناد تاقلقلتا بنوي سبكت فلتت زي بلو ناباي القس نابلت لاخت نتو ما امروز قدلهم كا حبس زي بلعو ويني ونستيو تنقرن حديكم بهوت نبورو نابلت صوعت طبب زتبهلقنا بطبحا سقو زتبجونا بمفساس دمو تشايطنا نزل عالمون منقص زحارينا مدحانينا ايو طبب مدحانينا وتو زبيزون أطبع سقاه وتسايطنا من ذات دمو ورينا لمن قصوا العالم علم أبونا ذب سمايات سمك انتي منقسك ويكم لقدك السماء كما هو
እግዚአብሔር ኣብ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት ኣሲራ ንዝነበረት ነብሲ ፈታሕካ ኣብ ጸልማት ተቆሪና ዝነበረትካ ብመከራ መስቀልካ ሓደ ወድኻ ኣብርሃኻ ሕማማትና ፈቲሕካልና ዝኸብደና ኩሉ ዘርሓቕካልና ኩሉ ማእሰር ሓጢኣትና ዝበተኽካልና ናይ ስምብራትና መከራ ወሲድካ ድማ ዘሕወይኻና ንስኻ ኢኻ ኦ ጎይታ ካብ ጥፋት ናብ ዘይጠፍ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኻና ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጆ ብርሃን ቅድሚ ገጽን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳሎ መዕረፊ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእኽቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን ንእምባታት ዝመዘምክኹም ስሙ ክንገር ከሎ ማዓሙቃት ዝስንጠቕ ድማ ንስኻ ኢኻ ንሰማያት ብኢድካ ኣኪብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቁ ዲያብሎስ ወደቐ ኣራዊት ተረግፀ ከይሱ እንጠፍአ ኣብኣ በኣኻ ዝኣምኑ ኣሕዛብ ብኦ በርሁ በኣኻ ዝጸንዑ ኦ ጎይታ ህይወት በኣኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኦ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ኣብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብዚ ጽዋዕ እዚ ነባቢ ደም ወድኻ እውን ክንሰቲ ድልዋ ትግበረና مسؤول مسمى فاس قدسين كبرن سلطان ابو زلك لهم كل سعن زلالم عالم امين بكما مهرتك املاكنا وكبك ما بسا مهرتك املاكنا وكبك بكما كمداني عالم ومقدمه لمداني تكوموا أتيتور تكموا بقع يمطابو خنحقو بعيدنا نرأيو بأداونا ونطبحيو سقو مزحبس حدا يخون دومنا بزط وازي يفسس نزحبس زي كقبل كله كبانا نحدو كاب زيد من منفس سقات راح متقبل أي مسلو نزط وازي ونكسد تخلو حدا كخبانا بزي سجان منفسن دم ترى خمسة تايم سلو انتاي دا سجان دم منفسن حدا يملكوت مستبنة حدا خمس خنا نزل عالم عالم آمين እግዚአብሔር
مخاطبين بريان زخنكو عين تحت باريا خابتان بابسلس قدس اب ولد منفس قدس تفتح الناس ازوصن يكونوا عطيم بدلنيام زخنكو باي بقال باريا خون تفتح يكون او محارب على زمرات مفكر سب زخنكا يا بير املاغنا علم حاتي اتطرقنا يسبتنا نسمارت كان سعوم تقبل إذا العالم هو تبران كون أبرار لما أقويتها كل حتياتهم من حدا قلم غالب ومفكر سبي غمه وجابير أملاقنا بعلو زمهرات معت كاز راح مهرات كاز بزحص صادقنا عين باريخ حتياتا يسري لي يقول لهم سوتنا نسمبارت كون كبر نكمر قمنا دحنا أقويتها نزاربان نسرحن بنا عصبان كلنا عخان تبدلناك لقلنا سريلنا نحسيلنا يقرب لنا جابير أملاقنا غالب ومفكر سبي غمه أقويتها تفتحنا الناس أزوات أنا قبرنا يقول لزوخان فتحية محت ياتنيا نزوخان كون عين عقل قال لي خان فتحني وقويتان رسلك أنا أباساتنا أبانتان يذكرهم نبوصب أباسنا بمكار يذكرهم أملاغنا نبز عمتات نوح زمانات بسرك مسلا من حل ولنا أقويتا كل لما راحت نسوي سلطان بسرك مسلا من حل وم أقويتا هيك أنا بأباساتن إبسكوباساتن أساوسن دياكوناتن أنا قنسيسن أنببتن زمرانن دناقلن منكوساتن ردا أنت أوارن زي بلن زغتاماتن سوتن أنسن أرقوتن ساناتن أبزا قدس بيت كريستيان كاكوي مم نزلو خصمها كلهم ذكر بأمنة كرسوسات نعيم وقويتها بقونا حيمانة صني عمزمة تبطاتنا نديتاتنا حواتنا نحاتنا نذكر نفسهم من مسا أبراهام إسحاق أن يعقوب ننبر أقويتها نفسها أكبر تكو أيماتك كبر آب قبره هو تكلم مريم ولا تمدهن من بر مريم نفس كلهم سمعتها إرترا مسا أبراهام إسحاق أن يعقوب ننبر نحن أقول كاب كل بدل المرقمن كاب كحدتين كاب حاسقا من محل موقازنا دحننا كحدتين برخصتين مسكعتين وات هايمانتهم من مسعر ماويان كم مسن براد حننا وقويتات طببن حيلن ابن مسو علن ايمران هبنا كل ساعه كاب زفاتاتنا كل قبر سيطان كاب حج قصا انزل علم فصمنا كم نرحق قبرنا وقويتا فقاد كان دلت كان كل ساعه كم بصما بنا سمناوين مس كلهم قدسان سماعتاتنا من قصه سمات اما صحفه يوت صحفلنا قويتانا يسكر كرسوس مسؤول منفس قدسن كان سلطان بو زلك من كل ساعه نزل عالم إزلينا بجزنا بزل بزتلوت قلم بزودل جزيه بزحلف سقا بزود قدم بزنطبه بعين محرت كانت ترني قدسات لقدوسان እግዚአብሔር ምስለ
ክርስቶስ እግዚኦ መሐረነ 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 ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ
لنا رسالة واستنسها لو እግዚአብሔር አምላኽና ኣብ ንስሓን ዘለዉ ህዝብኻ ተመልከት ከም መጠንዕ ቤለዋትካ ይቕረብለሎም ከም በዝሒ ምሕረትካውን በደሎም ደምስሰሎም ካብ ኩሉ ኪካ ኣሰውሮምን ሓልዎምን ዝቐዳማ ኣበሳዎም ሰላም ይቕረርካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረትን ምስ መንፈስ ቅዱስን ባህናን ፅንዓትን ብኡ ዘለካሎምን ኩሉ ሳዕ ንዘለኣለም ዓለም ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ድሕረይትን ስፋት እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ትስቢቱ ኮቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ዕድገት ሓጢኣትን ክኸውን ምእንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን ናይ ጎይታናን መድሓኒና እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስለዋ ሰማያዊ ምስ መሕወይ መንፈስ ቅዱስን ለምን ኩሉ ሰዓን ንዘለኣለም ዓለም ኣሜን። أبي وتاي كواغفل عين مسخات كاب زي تقول قار الدفار سيطانا دحنني وقويتا نسخان قسين أملاغين مدحنيين يخمون عين باري قرص نفسين سقاين انقصلي وقويتا يسكر الصوت بحاجة سبنتك تحضر تقبعني كون أنا قوتي كاي أبقى مخاك فوق سرعة سريع مر بارا خام بأمثال كان فتر كاس سقاين نفسين إزاز كاب مفراس أرسي جلس الناي قبرية بالليل انت خونا نائب متار كان انت مدحنا يسب سلازخون كان من تخور مسكل كان محوي سلازخون مت كان أبسال سيت معلت من تنساخان أوجيتا خب كل بدل مرجمن كاب كل حتيات رخصة كتنسهني إلمنا كان محسنا كان الله إذا سجى خان دم كان مستقبل كون موقس مفررنا يكون أن محرن دائرة بللي أو هو تعلم بأسرة حتياتين دحنت نفسين حبني خلت توجن بزخونة ولادة كابنايك قدس إجتنا مريم لمانون بناي يوحنس مانم بصلت كلهم قدسان ملائكتن كلهم نسناي تقادلتن سماعتاتن صادقانن كسعز العالم عالم. بسم الله وولد ومنفس قدوس أحد أملاك. ሃይማኖተ አበው ናይ ቅዱስ ዮሐንስ አፈወርቅ ምዕራፍ 65 ቁፅሪ 27 እጅ ከዓ ትምህርቱ ብዛዕባ ዓረፍቲ ምድሪ ፍልስጥኤም ከም ዘይኮነ ዶ ርኢኻ ነገሩ ግና ብሓቂ ብዛዕባ እቲ ኣብ ሰማያት ዘሎ ዕረፍቲ እዩ ድኻም ሓዘን ልቢ ጓሂ ወይ ሕማም ወይ ፃዕሪ ወይ ፍርሂ ወይ ህውከት ነፍሲ ዘይብላ እያ እንታይ ደኣ ንነፍሲ ጣዕሚ ሓጎስ ዝመልኣ ፍርሃት እግዚኣብሔር ጥራይ እዩ ሕማም ሓዘን ድኻም ድኽነት ወይ ቅንኢ ፅልኢ ቂም ወይ ስቃይ ቃንዛ ወይ ሞት ዘይብላ ቦታ እያ እንታይ ደኣ ብኩሉ ሸነኽ ሰላም ኣብ ኩሉ ሓጎስን ደስታን ብምሉእ መንፈሳዊ ሓጎስን ሓይልን ብዘይገለ ጥፍኣት ምሕዳስ ነፍስናን ስጋናን መንፈስናን ናይ ዘለኣለም ህይወትን ናይ ሰማያት መወዳእታ ዘይብሉ መንግስተ ሰማያትን እዩ
ፈቱ እንተዳኾንኩምሲ ከምቲ ዝግባእ ገይረ ምሳሌኣ ክዛረብ ዘይከኣለኒ እኳ እንተኾነ ከምቲ ዝከኣለኒ ገይረ ምሳሌኣ ክምስለልኩም እየ ናብ ሰማይ አንቃዕዱ ጽባቂኡ ኸመይ ከም ዝኾነ ድማ ተመልከቱ ደመና እንተጋረዶ ልብኹም ይጉሂ ደመና ካብኡ እንተልገሰ ግና ልብኹም ይበርህ ከምቲ ካብ ጭቃ ወርቂ ኣዝዩ ዝበርህ ልብኹም ከዓ ኣዝዩ ይበርህ እዩ እዛ ምድሪ እዚኣ ፀሓይ ኣብ ልዕሊኣ እንተበረቐ ኩለንትናኣ እትበርህ ካብ ኮነት ነቲ ኣብ ልዕሊ ሰማይ ዘሎ ብርሃን ከመሳሰል ከምዚ ይመስል ዝብል መን ኣሎ ወይ ናይቲ ዓብዪ ንጉስ ጽባቂኡ ወይ ባና ብርሃን ናይቶም ቀጽሪ ቁጽሪ ዘይብሎም መላእኽትን ሊቃነ መላእኽትን ሓይላትን ኣብ ዙርይኡ ዝፋን ናይ ብርሃን ብርሃናት ዝኾነ ንጉስ ዝቆሙ ምስቲ ንጉስ ክብሪ ፍስሓ ዝገብሩ ሓደ እኳ ምሳሌኡ ከከምቲ ዝግብኦ ገይሩ ብነገር ክዛረብ ዝኽእል የልቦን ግናኸ ኣብኡ ክንነብር ንደሊ ኢና ሽዑ ከዓ ክንፈልጦ ኢና ደጊምና ካልእ ምሳሌ ክንደሊ ኢና ኣብ ልዕሊ ኩሉ ዓለም ካብ ዝነገሰ ሰብ ሓደ እኳ ዝቃወሞ ዘይብሉ ዝደለየ ዘበለ እኳ ዘይስእን ኩሎም ሰባት ከዓ ዝእዘዝሉን ዘኽብርዎን ኣብ ዙርይኡ ብዙሓት ኣገልገልቲ ዘለዎ ብብዙሕ ዕረፍቲ ዝነብር ኣብ ቅድሚኡ ከዓ ብዙሕ ወርቂ ከም ሑፃ ባሕሪ ዝተኻዕወ ኣሎ ንሱ ንኩሉ ዝኽእል እዩ ኩሉ ስግኡ ከዓ ጥዑይ እዩ እሞ ከመጠን ዕረፍቱ ክትፈልጡ ዶ ይከኣለኩም እዩ እምበኣር ንብፅና ብቑዕ ዝኸውን ሰብ ከምዚኡ ኣምሳል እታ እትመጽእ ክንትርጉም ኣይከኣለናን እዩ ዳግም ከዓ ካልእ ምሳሌ ክንደሊ ግቡ እዩ ከመይ ከም ሓደ ኣብ ማሕፀን ኣዲኡ ዘሎ ድኻን ሕስሩን ሕፃን ምስ ተወልደ ብኡብኡ ዝነገሰ ንመንግስተ ሰማያት ብቑዕ ክኸውን ከዓ ከምኡ እዩ እዚ እውን ገና ናይታ ራእያት እያ ምሳሌ ኣይኮነን ኣብ ሽዑ ኣብ ኣዳራሹ ኣብ መንበሪ ወርቂ ዝተቐመጠ ንጉስ ክትርኢ ኢኻ ክዳኑ ድማ ብምድራዊ ኣዕናቕ ዘብርህ እዩ ኣብ ዙርይኡ ከዓ ብዙሓት ገላው ዘብረቕርቕ ኣቕሓ ወርቅን ብሩርን ዝጸሩ ኣለዉ ኣብ ዙርያኡ ከዓ እቶም ዓበይቲ በብመዓርጎም ኣብ መናብር ወርቅን ብሩርን ዝተቐመጡ እሞ ደኣ ብምርኣዩ ዶ ኣይትሕጐስን ኣይትግረምን ኣይትድነቕን ዲኻ ሰማያውያን መንፈሳውያን ሰራዊት ብዘይምርመር ብርሃን እናበርሁ ኣብ ዙርያ እቲ ዙፋን መንግስቲ ኣብ ልዕሊኡ ንጉሰ ነገስታት ዝቕመጥ ሓደ እኳ ዘይቀርቦ ብርሃን ዘብርህ ክጥምቶ ዘይከኣል ኩሎም ቅዱሳን ከዓ ኣብ ዙርይኡ ኣብ መናብር ብርሃን ተቐሚጦም ከም ፀሓይ ኣዝዮም ዝበርሁ ምእልፊታ ኣእላፋት ክትርኢ ከለኻ ደኣ ከመይ ዘይትሕጐስ ግናኸ ክሳዕ መዓዝ እዩ እዝኒ ዘይምርመርን ዓይኒ ዘይረኣዮን እዝኒ ዘይሰምዖን ኣብ ልቢ ሰብ ዘይተሓስበን እግዚአብሔር ነቶም ቅዱስ ስሙ ዘፍቅሩ ዘዳለዎ ምንጋሩ ዘፍጥን እቶም ብስነ ምግባሮም ንምርካቡ ብቑዓት ዝኾኑ ብፁዓን እዮም ነቶም ብኽፍኣት ግብሮም ክረኽብዎ ብቑዓት ዘይኮኑ ድማ ወይለይታ ይረኽቦም እዩ እሞ እዚ ግብሪ እዚ በዛ ዓለም ዝወሃቦ ፍርዲ ዓብዪ እዩ እሞ ብዝበለፀ ድማ ኣብቲ ንዋዮ ዓለም ዝረኽቦም ፍርዲ ዝዓበየ እዩ በኣር ነቲ በቶም ካብዛ ብፅና እዚኣ ዝወደቑ ዝረኽቦም መሪር ሓዘን ከይንሓዝን ኣዝና ንጠንቀቕ ብዝበለፀ ድማ ኩሉ ሳዕ ግብሮም እናሰዓብና ናብቲ ቅዱሳን ዝወርስዎ ዘይንገር ሓጎስ ንምእታው ብቑዓት ንኹን ስለዚ ኣምሳል ርስትና ኣብታ ናይ ዘለኣለም ዕረፍቲ ምስቲ ርስቶም ከምዚ ይኹን ንጎይታና ኢየሱስ ክርስቶስ ብምሕረቱን ብፀጉኡን ንሰብ ብዘለዎ ፍቕርን ብቕዓትን ከምዚ ይኹነልና ክብሪ ንዕኡ ምስ ለወሃቡኡን ምስ መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ኩነኔካ ባልሃገር ወፅድቀ ከነለዋለ ሃገረ ጽራ ተደገሪሃ እቀብ ህዝባ ሃይማኖተ ለሃገርነ ኤርትራ እግዚኦ መሃረነ ክርስቶስ
እንተ ማርያም ሐረነ ክርስቶስ በእንተ ማርያም ሐረነ ክርስቶስ አሊለነ ማርያም ርቱ ልጅ ኃይላ ይግበለነ ይቤሉ ለዘዋይከ ወለ ቀደስከ ቅዱስ ቅዱስ ህሎስ ዘይትነገር ሀበይከ መንሳር ለሕይወት ዘንተ ሥጋ ወደም ለኩነኔ ሀበኒ ያሰምረክ ከማስተሪ ስብሐቲከ ወየወለከ ከመቃነ በተአምኖ የዋከ ቅዳሴ ጋር ነፍስ መንፈስ ሆንካ ስጋ እንደምን ጎይታና መድኃኒት ያለ ቅዳሴ ጋር ነፍስ መንፈስ እንደምን ጎይታና መድኃኒት ያለ ክርስቶስ መቅዳስ ጋር ነፍስ መንፈስ ከፍንክ እንደምን ጎይታና መድኃኒት ያለ ክርስቶስ መቅዳስ ጋር ነፍስ መንፈስ እንደምን ጎይታና መድኃኒት ያለ ክርስቶስ እስመ ኃያል አንተ ወለከ ስብሐት ለዓለመ እኮት ወስቡህ ለከ እንደምን ጎይታና መድኃኒት ያለ ክርስቶስ እስመ ኃያል አንተ ወለከ ስብሐት ለዓለመ እኮት ወስቡህ ለከ እስመ ኃያል አንተ ወለከ ስብሐት ለዓለመ
እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ
ولك سبحات العالم علم قوت وسبوه اسمها يا لأنت قوت ولك سبحات قوت وسبوه اسمها يا لأنت قوت ولك سبحات العالم اسمها يا قوت وسبوه اسمها يا لأنت قوت ولك سبحات العالم اسمها يا قوت وسبوه اسمها يا لأنت ولك سبحات العالم اسمها يا قوت وسبوه ولك سبحات اسمها يا لأنت ولك سبحات العالم اسمها يا قوت وسبوه اسمها يا لأنت ولك سبحات العالم عليه قوت وسبوه ولك سبحات اسمها يا لأنت ولك سبحات العالم عليه اسمها يا قوت وسبوه ولك سبحات العالم عليه اسمها يا لأنت ولك سبحات العالم عليه اسمها يا لأنت قوت وسبوه قدوس
ሃበኒ ከመሳእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሃበኒ በትሬ ዘምረከ ማስተሬ ለስብሐቲከ ወየውለከ ዘገብር ለዚአከ ፈቃደ በተአምኖ የዋከ አበ ወለከ ስብሐት ለዓለመ ዓለም እኩት ወስቡሕ ለከ ስብሐት እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እኩት ወስቡሕ ለከ ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክብረ ኀዘዩ ሰብሕዎ በቃለ ቀን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበድስት ሰብሕዎ በአውታር ወበእንዜራ ሰብሕዎ በጸናጽል በሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ለአብ ወወልድ ወለዓለመ ዓለም እሳቶን ሲአነ ከመለ ሕይወተ ነፍስ ይኩነነ ፈውሰ ተተመጦን ንስ ወንትማሐፀን ንሴብሖ ለእግዚአብሔር አምላክ
أملاكنا ንጉሰይና ኣምላኸይን ልዕለ ብለካ ኣለኹ ንስምካ ምስጋና ቀርባ ኣለኹ ንዘላለም ዓለም አቡነ ዘበሰማያት ይትባረክ እግዚኦ ተመንሱ ኩሉ መዓልቲ ባርኸካ ንስምካውን ምስጋና ቀርብ ንዘላለም ዓለም አቡነ ማያት ተመንሱ ክብርት ፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ መስግን ዘላለም አቡነ ዘበሰማያት ይትባረክ እግዚኦ ተመንሱ በሐዱስ ኩልነ ዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ልማኖና ይንዓቐን ኣይተቆጣዕናን ምሕረቱ ኻባና የርሓቐን ሞት መምሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ኩሉ ዝሓዝካ ኢኻ ወጎይታ ንኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕዊ ኢኻ ወጎይታ ንኩሉ መጋቢ ኢኻ ወጎይታ ንኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡኻ ምስ ደምና ከም ዝሓወስካ ከምኡ እውን ንዓኻ መፍራህ ብልብና ሰናይ ኣምልኾት ንባብ ናብ ሕልና ናሕድር ንሕና ወስጋውያን ኢና ሕጊ ስጋ ንሓስ ግብሪ ስጋውን ኢና ንገብር ብመገዲ ስጋውን ኢና ንነብር ንስኻዳ መንፈሳዊ ግብሪ መሃረና መንፈሳዊ ሕጊ እውን ኣለብመና ንዓ ንስኻ ንዓና መንገዲ መንፈስ መርሓና ንዓና ንሓጣ እንተዳ ምሒርካና ሽዑኻ መሓረት ትበሃል ንፃድቃን ከም ምግባሮም እትፈድዮም ከም ጽድቆም እውን እትፈድዮም ዝቐደመ በደልና ይትዘክሮ ጎይታ ምሕረትካ ቀልጢፉ ይምፃና ናባኻ ንጠርዕ ናባኻ ንእዊ ናባኻ ንምህለል ኣለና ንዘላለም ዓለም ሃብየከ ንጸርህ ሃብየከ ናወዮ ሃብየከ መለልላ ዓለም አሜን። ጎይታ በዚ ሰዓት እዚ ስጋ ክንበልዕ ደምካ ንክንሰቲ ኣብዚ ቅዱስ ቦታኻ ተረኺብና ከምዚ ስለ ዝኾነልና ነመስግነካ ኣለና። እግዚኣብሔር ኣምላኽና ነቶም ዘይቀረቡ ድማ ብዘይኩ ሂወት ከም ዘየሎ ፈሊጦም ናባኻ ክንቀርብ መንፈሳዊ ትብዓትካ ክትዕድለና ንልምነካ ኣለና። ናባኻ ናብ ሂወት ናብ ዕረፍቲ ናብ ሰላም ናብ ፍቕሪ ናብ ሓድነት ክንቀርብ እሞ እግዚኣብሔር ኣምላኽና እዚ ኩሉ ብዓለምና ዘሸግረና ዘሎ ከተርሕቐልና ቃልካ እሙን እዩ እሞ ስለዚ ነዚ ምስጢር እዚ ክትገልፀልና ንልምነካ ኣለና። ሰላም ካብ ዝሓልና ነቶም ዝሓመሙ ፈውሶም ተኣስሩ ፍትሓዮም ፈሒሎም ዘለዋ ክቦም
ተጨኒቆም ዘለው ድማ ወሎም ጠሚዮም ዘለው ኢድካ ኢድ በረኸት ዘርግሓሎም ነቶም ኣብ ኩናትን ህውከትን ዘለው ድማ ሰላም ካውሪ ዘሎም ልቢ ስጋውያንን መንፈሳውያንን መራሕቲ ክትንክፍ እሞ ናብ ቅኑዕ ናብ ሂወት ኣብ ሓቂ ሓለውቲ ባጊዕ ኮይኖም ክርከቡ እግዚኣብሔር ኣምላኸ ዝሃብካዮም ስልጣንን ሓላፍነትን ግዜን ክጥቀምሉ ድማ ልቦም ክትንክፍ ንልምነካ ኣለና ኦ ጎይታ ንዓለም ብምእታእ ኢድካ ኢድ ምሕረት ዘርግሓላ ነፍሲ ባሮትካ ገብረ ክርስቶስ نفس كلهم سمعتات جنة من كذا سمع عرفلنا نزحزن متنان عن فسكا سددلنا كم تنهار يا زمهر كيم طلت في سمايات نبرا بنانا ونات وعكالنا نكاي كد من قصتها تنتا فاتكا خنتا سماي كم دما مدري خل نعلة تنجرانا لو ما هبنا نحنا نزود لنا بدلهم كم زحرقنا لهم بدلنا بس أنا حدا قالنا أو كبعد إحنا ننبرا فتنا يتسونا من قصتين حيدين كبرين نزل عالمنا تقايم آمين ودينا قدس انجل مريم بنا قدس جبريل ملاك سلام لك الله بحلنا خير انجل مسكاون انجل اخي ادك زيابير قويتا سراوي سلام لك الله هامن سبرختي اخي فرماتنكم بروخي وهو مليت تقا زيابير مساخي هو فسيتي داسي بالكي حاجاتنا نخال كلنا نفتو دخي يسكرسو من ثانا مهد من الامين حند حديركم እግዚአብሔር ይመስገን روح فتارينا ኣብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንምህልላ ንንስሓ ንቅዳሴ ንውዳሴ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ኩልኩም በዚ ዕለት እዚ ኣብዚ ቅዱስ ቦታ መፂኹም ቅዱስ ኣምልኾ ክትፍጽሙ እናደለኹም ምስቲ ዘሎ ኩነታት ክትመፁ ዘይከኣልኩም ዝኾነ ኣብዚ ዘለኹም ምኾንኩም ነቲ ቅዱስ ቤተ ክርስቲያን ትህቦ ቅዱስ ናይ ኣምልኾ ኣገልግሎት ኣብዚ ዘለኹም ምኾንኩም ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ህታን ይኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት ሃገረ ቅዱሳን መንግስተ ሰማያት የዋርሶም ኣብ መሪር ሓዘን ንዘለኹም ከዓ ናዛዜ ህዙናን መጽኒኤ ሩስኣን ፈጣሪና ደበሳ ቅዱሳን ይደብስኩም ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የጸብቐልና ሎሚ ክንሰምዖ ከነጽንዖ ክንነብረሉ ንበረኸት ክኾነና ቅድስት ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ካብ ዘንበብዎ ቅዱስ ወንጌል ዮሐንስ ምዕራፍ 21 ካብ 15 ክሳብ መፈጸምታ ንስተመስሑ ከዓ ጎይታ ኢየሱስ ስምዖን ጴጥሮስ ስምዖን ወዲ ዮና ካብዚኦም ኣብ ሊጽካዶ ተፍቅረኒ ኢኻ በሎ ንሱ ከዓ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ በሎ ንሱ ዕያው ተያብልዕ በሎ
كم بحدش كأ خلاء جزية سمون وديونا تفكرنو دي خابلو نسو وقويتاي أنا خبز فكرك كان السخات فلت الله خابلو نسو أباقي أي حلو سالساي دما سمون وديونا تفكرن دي خابلو بيتروس سالساي جزية تفكرن دي خاسلزبلو وهاي ويتاي نسخا خلو تفلت الله أنا خبز فكرك كاون تفلت الله خابلو ويتا يسوس كا أباقي عياب لعبلو نسخا بسحي خلخا بعلخا تعاتيقكا نابزد لخا يوتخيد نيركا نسأركا قنا أداوكا خمتا العلمو كالق كم زعتغكا نابزد لخا يوون كم زوسدكا بحق بلكا اللهو بلو بخميز ما السلاموت نأملاح كخبرو خمزلوو نأنتخ حبر الليليو كم زبلو إذن مسبلغا تعبني بلول يتروس دما قلس إلو نات إيسوس زفكرو دمزمور كسعبو خلو رعاية نسو يتخدررو خلو أب أفلب بقويتا سقع إلو تقميتو زنابر أمو ويتاي أحليفو الزهبة كامنين يزبولو يو كعو يتروس نعور إيو نإيسوس ويتاي إزغن تاي مخاني يبولو ويتا إيسوس كسع زمتس كسأنح انت فتوخ انتاي قد شكا نسخا قدا سعبن نبولو لذي اتودى مزمورتي كم زي موت زي زربازي أما أكل حوات وسه ويتا يسوس قنا كسع زمتس كسأنح انت فتوخ انتاي قد شكا بلنبر أي موت نيس أي بولون اتي بزعبازي زمسكرن زي صحفن اتودى مزمور ازيئيو تمسكرو حاكم وخانو دما حنا نفلت إنا يسوس زقبرو قبري زبله بزح كالا اللو كل باب حدث صحيف اندز خونسي اتتصحفه مصحفتي كل زعلمكوا اي مخالون مثلني لقالاتو እግዚአብሔር ዝተመስገነ ይኹን ንስኻ በጽሒ ኸለኻ በዓልኻ ተዓጢቕካ ናብ ዝደለኻዮ ትኸይድ ንሸምገልካ ግን ካልኦት ይዕጥቑኻ ናብ ዘይደለኻዮ ኸኣ ይወስዱኻ ወንጌል ዮሐንስ ምዕራፍ 21 ቁጽሪ 18 በጽሒ ኸለኻ ናብ ዝደለኻዮ ትኸይድ በዓልኻ ትዕጥቕ ናብ ዝደለኻዮ ኸኣ ትኸይድ ንሸምገልካ ግን ካልኦት መጺኦም ይዕጥቑኻ ትማሊ ተዕጥቖም ነበርካ ይዕጥቑኻ ትማሊ ትድግፎም ነበርካ ይድግፉኻ ትማሊ ዘዕበኻዮም ይዕጥቑኻ ንሸምገልካ ግና ካልኦት ይዕጥቑኻ እሞ ናብ ዘይ ትፈልጦ ናብ ዘይ ትደልዮ ይወስዱኻ ስለቃላቱ እግዚአብሔር ዝተመስገነ ይኹን እዚ መልእኽቲ ተማሊ ንጴጥሮስ ሎሚ ግን ንዓይን ንዓኻትኩምን ንዓይን ንዓኻትኩምን ሕጂ በዓልኻ ትዕጠቕ እሞ ናብ ዝደለኻዮ ትኸይድ ሸምገልካ ግን ካልኦት ይዕጥቑኻ ናብ ዘይደለኻዮ ከዓ ይወስዱኻ ናብ ዘይትፈልጦ ከዓ ይወስዱኻ ويتانا مدحينا نيس كريستوس لعل كله نقالو كنقل والو يدلي يترف قال أملاخ سماوي قال نات نقره خلو نا تزاربنا خلنا سبنا بكال انت سجيلون دسايب لنان أكيكم اندي نزارب خلنا تسنيلو زي سمعنا انت دا أهليو دسايب لنان كنزاربونا هين دلن زي نسمعنا تغينن انتاي كنزارب والو ويتا يس كريستوس نبيتروس دحرود كاتو كتنسو ايلو بيتروس كابزما بزلو ابليس كادو تفتوني اخا خبلو خلو ويتاي خات فلت اخا ويفكرك كايل ازينا نستوعللو ويتا تايز دل نيرو كقلبولو يدل نيرو نتملختي تاي كم زبلو زلو كقلبولو يدل دغنا كالا اي غزي بيتروس أبزهم كلهم أبليس كادو تفتوني خامس بلو خلاي جزي خان تايلو ويتاي أنا خمسة فكرة كاسخات فلتي خاي ويفكرة كايلو ثالث جزي إتروس مون كابزهم كلهم أبليس كادو تفكرني خامس بلو التفواي ملسن تاي تصحيف زلو وهاي دابير زستوعلو مرهبا ناي تحتو مستير انتهي مهانو كردو جميل تملسي كل حدا ولا تدحرايز ملسو انا خمزه فكرك سخات فلتي خايز بالجن نتحتو بقبو ترديو
ሳልሳይ ግዜ ምስ ሓተቶ ጴጥሮስ ጎሃየ ስለዚ ሕጂ ጎይታ ክዛረብ ስቂሉ ኣይዛረብኒ ጎይታ ንዕኡ ጽን ዝብላ ኣእምሮ ንዕኡ ዝኸውን ግዜ ምስ ሃብናዮ ቃልካ ክሰምዕ ደሊ ኣለኹ ትእዛዝካ ክፈልጥ ደሊ ኣለኹ ክብርኻ ክርኢ ደሊ ኣለኹ ኢልና ኣእምሮና ምስ ተኸፍተ እዩ ዝዛረብ ጎይታ እዩ ብዙሕ ግዜ ኣብ ናይ ሳሙኤል ትሕፃን እንድሕር ርኢናዮ ሳሙኤል እብሎ እሞ ኣብየት ኢሉ ብድድ ተበለ ናብ ኤሊ እዩ ዝኸይድ እግዚኣብሔር ኣይዛረብን እዩ ምክንያቱ ሳሙኤል ክሰምዕ ድልው ኣየሎን እዩ ናብ ኤሊ ይኸይድ ምክንያቱ በጀካ ኤሊ ካልእ ዝፈልጦ የብሉን ኣቦይ ፀዊዕካኒ መፅየ ምስ በሎ ኣይፀዋዕኩኻን ኪዳ ኣደቅስ ጎቦኹን ኩልኮለኻ ሳሙኤል ዝብል ድምፂ እንዳጎየ ናብ ኤሊ ካህን ከይዱ ኣቦይ ፀዊዕካኒ መፅየ ኣይፀዋዕኩኻን ተመሊስካ ደቅስ ግን ኤሊ ቃል እግዚኣብሔር ተላማሚዱ ስለ ዝነበረ ሳልሳይ ግዜ እንተፀዊዕካ ግን ኢሉ ናበይ ኣይተምፃእ ሳልሳይ ግዜ ከምዚ ድምፂ ተሰሚዕኻ ባርያኻ ይሰማዕ ኣሎ እሞ እግዚአብሔር ተዛረብ በሎ እዩ ክብሪ ንዝክርስም እዩ ሳልሳይ ግዜ ምስ ሳሙኤል ዝብል ድምፂ ምስ መፀ ካህን ኤሊ ምሂርዎ ስለ ዝኾነ እዛኑ ክሰምዓ ልቡ ክዓቁር ድልው ስለ ዝነበረ ናብ ኤሊ ኣይጎየን ተዓጢቑ እንታይ ኢልዎ ባርያኻ ሰማዕ ኣሎ እሞ እግዚአብሔር ተዛረብ እዚ ምስ በለ እግዚአብሔር ተዛሪቡ ምስታ ናይ ጴጥሮስ ነተኣሳስረ ኣርእስትና ናይ ሳሙኤል ኣይኮነን ሎ መዓንቲ ናይ ጴጥሮስ ስምዖን ጴጥሮስ ተፍቅረኒ ዲኻ ክብሎ ከሎ ታራ ዘረባ እዩ ብዙሕ መስገደል እዩ ዘሎ ኣብ መንጎ እዚ ሕጂ ዝሓቶ ዘሎ ጎይታ ኣቐዲሙ ቅድሚ ምስቃሉ ኩሎም እንተጠለሙኻ ኩሎም እንተኸሓዱኻ ኩሎም ገዲፎሙኻ እንተሃደሙ ኣነ ግን ምሳኻ ክመውት እየ በረ ይሃድምኒ ይብሎ ነይሩ ምህዳም ምሳይ ሙማት ትረፍካ ደርሆ ክሳብ ዝንቁ 3 ግዜ ክትክሕደኒ ኢኻ ምስ በለ ሽዑ ናይ ኣስተውዓሉን እግዚኣብሔር ዘስተውዕሎ እምሮ ይሃበና ኣምላኽ እዩ ዝዛረብ ዘሎ ጎይታ እዩ ዝዛረብ ዘሎ ኩሉ ገዲፉ መድሓኒ ኢሉ ዝሰዓቦ ንስኻ ናይ ዘለኣለም ሂወት ቃል ኣለካ ካባኸሞ ናበይ ክንከይድ ንስኻ ወዲ ህያው እግዚኣብሔር ኢኻ ኢሉ ዝመስከረሉ እዩ ኣብዚ ግን ኣይተረድኦን ክትክሕደኒ ኢኻ ክብሎ ከለውን ኣይተረድኦን እሞ ከይክሕደካስ እንታይ ክገብር ኣለኒ ከይክሕደካስ ንስኻ ደግፈኒ ንስኻ ምስትውዓል ሃበኒ ኢሉ ክሓትት ይግብኦ ነይሩ ኣይሓተተን ስለዘይሓተተኻ ኣይተዋህበን ኣብ ቅድሚ ሓንቲ ገረድ ከዓ ኣይፈልጦን እየ ኢሉ ይሒድዎ እዩ ስለዚ ድሕሪ ምኽሓዱ ድሕሪ ምትንስኡ እዩ ጎይታ ዝራኸቦ ዘሎ ማለት እዩ ስለዚ እቲ ምርኻብ እውን ታራ ምርኻብ ኣይነበረን ኣዝዩ ምስትውዓል ዘድልዮ እዩ እግዚኣብሔር ዘስተውዕሎ እምሮ ይሃበና ጎይታ ግን ብዙሕ ሕቶ ነይርዎ ኣይጠልመካን እየ ደይበልካንን ስለምንታይ ደኣ ጠሊምካ ኣይክሕድንየን ደይበልካን ስለምንታይ ደኣ ክሒድካ እቲ ዝተዋህበካ መፍትሕ መንግስቲ ሰማያት ዳ ኣበይ ጌርካዮ ስለምንታይ ብዙሕ ዘረባ ነይሩ ጎይታ ግን ከምኡ ይኮነን ኣሰራርሑ እዩ እግዚኣብሔር ዘስተውዕሎ እምሮ ይሃበና ካብዞም ኩሎም ኣብሊፅካ ዶ ተትወኒ ኢኻ ተፍቅረኒ ኢኻ ምክንያቱ እታ ሕቶ ናይ ጎይታ ኣይኮነትን እታ ሕቶ ናይ ጴጥሮስ እያ ካብ ኩሎም ኣብሊፀ የፍቅረካ እየ ኣይጠልመካን እየ ኣይክሕደካን እየ ክትመውት ኮለኻ ምሳኻ ክመውት እየ ክስቀል ኮለኻ ምሳኻ ክስቀል እየ ኢሉ ደጋጊሙ ዝዘራረባ ዝነበረ ናቱ ቃል እያ ስለዚ ኣብ ቦትኡ ምህላውን ዘይምህላውን ኣብ ቦትኡ ክሳብ ክንደይ ከም ዝወረደን ከረድኦ ኢሉ ስምዖን ጴጥሮስ ካብዞም ኩሎም ኣብሊፅካ ዶ ተፍቅረኒ ኢኻ ስለዚ ታራ ዘረባ ታራ ሕቶ ገይሩ እዎ ጎይታይ ኣነ ከም ዘፍቅረካ ንስኻ ትፈልጥ ኢኻ ኢሉ ኣይተረድኦን ጎይታ ክደግሞ ኣለዎ እቲ ቃል ጴጥሮስ ስምዖን ካብዞም ኩሎም ኣብሊፅካስ ተፍቅረኒ ዲኻ ኢሉ ሕጂ እውን ታራ ዘረባ እዩ ንስኻ ትፈልጥ ጎይታይ ኣነ ከም ዘፍቅረካ ወይ የፍቅረካ ኢሉ ሳልሳይ ግዜ ግን ጴጥሮስ ተፍቅረኒ ዲኻ ምስ በሎ ሳልሳይ ግዜ ተፍቅረኒ ዲኻ ምስ በሎ ግን ጴጥሮስ ጎሃየ ናይቲ ሕቶ ምስጢርን መልሱን ተረዲእዎ ኣስተውዒሉሉ እግዚኣብሔር ዘስተውዕሎ እምሮ ይሃበና ስለዚ ግቡእ ምስ ተረድአ ኣእምሩኡ ምስ ተኸፍተ እዩ እምበኣር ነታ መልእኽቲ ዘምፃ በፅሒ ኮለኻ ባዕልኻ ትዕጠቕሞ ናብ ዝደለኻዮ ትኸይድ
الشمجلك جن كالوت يعتقوها نابزيت فلطو نابزيت الدليوها يوصلو كمزز ولويل أزز ولو بخميز بلا أموتا نأملاح كخبروهم زلوا نأنت خبر الليل لازم تايلو شعو تعبني كمزيلو زحاتتو بخميز مسلا أموتا نقويتا كخبرو كمزل أتي بيطروس كموتو زحاسب أموتا كم فقاد سقا كم فقاد علم إنيري أتي بيطروس كواقو زحاسب وق سقاوي وق إنيري أتي بيطروس نقويتا خطابو قلو زحاسبو متباق أبكر مكزابير قبول زي كوانا إنيري مجمريا نقويتا خحزوو مسمسو تاي كم زقبرا بيطروس كلها نذكرينا سيفي العيلو سبك قتليلو سيف ورويرو ناي مالكو زتبهله إذني قريسي لازم نقويتا يتابقلو نقويتا يزريلو إزلو زمسلو بيطروس جن بخمسة عينت كواقع يكونن تسوي إذا أيكونن وقعنا مخنياتو وقعنا مسجان دمن أيكونني بقويتان بصنعات حيلون برتعو نفحصو سيطان مقوامو من تخدكو الغا كل أسوار أملا لبسوي لذي كابزون كله ما بليسكا دو تفكرني أنا خمسة فكركا السخا تفلتي قبل تعبني خبركم حزب إجزابير حجي نعنا إيه يطرس بحساب سجا بعلو عتق كله يطرس بعلو بحسابه خير كله بزح نجاري تقديم نتعيو إجزابير كعنكف كاب بزح يفتيني فلذي قويتا إس كريستوس جن جنا تتحيز كله بعي هدون انت أيلو يطرس يلو سيف زل علو زبالو كلهم بسيف خماتي أممو سيف خان أبسا قبو أملسوي وقعنا وقع إجزابير كخون تخينو حسابنا إيه مجمريا حساب إجزابير كخون زلوي هو قاع فتينو كزاري اللو فتينو نقرا رسا نقوي تحرخ قبر فتينو قويتا بقلسي نجيرويل فقط دين دا زي كون فقط نايت سمايو أبوين دا زي كون نت سمايو أبوي محاتت كومو ألافات ملأخت زرايات مسدد اللي نيري كن كومو أيكونن قويتا بدخام إيو نتحايلي ناي ديابلوس سعيروي مالي دياكون روبيل مزم دياكونات كجلسة خلونا تاناي يمهوسي ناي موت قويتا زي ترد أمهانو كرد أميلو نخدو خلوس نسون كاي ترد أنيلو كرد أوي فتونو نيرومي بتعمي يزقرم تمالي جلسة خلو زيادة استوعي لله مالي انتاي أخم تعلل زلهم كبلهم كله بزعبا زي أبلنك أنا انتاي دخويني إبلي حتهم أنتونو نقدال يورساليم إسخان يورساليم قاش هادي خابلو زخبركم حزب إجزابير تار استنان تايا مردائي نتناي أملاخ قال نتناي أملاخ ملأختي مردائي لازم بيطروس بعلغات عاتيا كهات كير كلها نفسها تقود إنيركا سرح أملاخ تبلاش إنيركا سبات تقود إنيركا يأذان سبات قريسكا نحوات كانعكا يفلطو من يسوم تغحادو خايلكا حجقين كالوقع واقع خايل دابير زستوعي الأمور يهبنا بحساب سقاخت مرح كلها دلايكا تعتق عبد الله كاتخير زدل خايو تقبري حجنا استوعل حساب إجزابير مستقبلنا حسابنا حساب إجزابير مقدنا مقد إجزابير مسبلنا جن كله تحسابنا إجزابيري اتقالنا إجزابيري اتعيونا إجزابيري إجزابير زي كبرلو أين الزاربن إجزابير زي كبرلو أين حسبن إجزابير زي نخبرلو أين سرحني كبرنا زخر السمي يقول نبي أطرس تفسيم لي أبكن محن تجرد بحساب سقاق مالالس كله أبكن محن تجرد أتويلو هو أنا هواري أنا يتنازراوي قبل زي كأله بمنفس قدوس مستمر حقن بحنت معلتي ثلاثة شح نفسات ميغو كبرنا زخر السمي يقول لو من يتقالو خرد عنامو كبزح بيت بعلهنا ندخمو بيت منفس إجزابير كن مرح مخنياتو أتوم بمنفس إجزابير زمر حزبولو كلهم ولود أملاخهم لومي أندز قد الزلو مستوعالي تمهرت خندلومي بزحه سبكات خندلومي بزحه قداسي خندلومي بزحه لومي حساب إجزابير مردا يدلينا الله
بت منفس እግዚአብሔር ተመሪሕኩም እቲ መንፈስ ናብ ዝደለዮ ወስደኩሚ እዚ ከዓ ናብቲ ዘለኣለማዊ ዕረፍቲ ዘብፅሕ ይብለና ኣሎሞ እግዚአብሔር ዘስተውዕሎ እምሮ ይሃበና ካልእ ሰብ የዕጥቀካ ናብ ዘይትፈልጦ ናብ ዘይትደልዮ ከዓ ወስደካ ኢሉ ዝተማዕናዮ ኣብ ልብና ይሕድረልና ሰማዕናዮ 30-60 ይትሰናይ ፍረ የፍርየልና ጽኒልኩም ስለ ዝሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ومنفس ቅዱስ ومنفس ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስንካ ብንጽሕልና ብንጽሕልና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድሕነት ሥጋ ነፍስ ድሕነት ሥጋ ነፍስ እዚ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶ ዝልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብቃኻ በሰማይ በምድሪ በሰማይ በምድሪ እምነትና ንምጽናዕ ባዕልኻ ርዳእና ባዕልኻ ርዳእና መንፈስካ በምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋዘን ጸጋ ጸጋዘን አሜን ሃሌሉያ አልፋ ኦሜጋ አልፋ ኦሜጋ አምላክ ያቤት ሥጋ ኢየሱስ ክርስቶስ ፈቲኸፍቀረኒ ዘይረ ኩሉ ዝፈጠረ ኸመይሉ ይኾነለይ ክብለኒ ወደይ ተሓጒሰ ተመስገን ተመስገን አምላኸይ ዓዊተ ተመስገን ተመስገን አምላኸይ ከመይሉ ኾነለይ በአምላክና በሥጋ በነፍሲ ኩሉ እናሃብ ካብተላ ነፍሲ ዓወተይ ዘይፈቱ ዓወት እናሃብ ናብ ሰማይ ዘእቱ ተሓፊሰ ተመስገን ተመስገን አምላኸይ ተዓዊተ ተመስገን ተመስገን አምላኸይ ከመይሉ ኾነለይ ኣብ ዘርያት ዙፋን ምስ ኩሎም ኣሕዋተይ ብሓጐስ ንምስጋን የስሰይ ዘለዎ ነብለጥዑም ዓዲ ከመይሉ ኾነለይ ክኸውን ወራሲ ተሓጒሰ ተመስገን ተመስገን አምላኸይ ተዓዊተ ተመስገን ተመስገን አምላኸይ ከመይሉ ኾነለይ
أبزريا تزوفان مسكلو محوادي بحقوس ممسان يسسي زلوون يتطوع معدي خميلو خنلي صور برازي تحبيسة تمسكن تمسكن أملاخي تعويدة تمسكن مسكن أملاخي نقالك نغبينا يو نسخدما ما نضيعتو خفوت دكيرانا نسخدما ما نضيعتو خفوت دكيرانا أمنا هدتك أنت خني أمنا هدتك أنت خني نغالك نغبينا يو نسخدما من ضيعتو خفوتك كيكانا نسخدما من ضيعتو خفوتك كيكانا هدتك أنت خني أمنا هدتك أنت خني نغالك نغبينا يو نسخدما من ضيعتم خفوتك كيكانا نسخدما من ضيعتم خفوتك كيكانا ابسحينا بأملاخ معقبة هداوي لنا بخار ما تتزي تبني غادلبي أملاخي خمو أملخك نقوسي خمو من قسك نفسنا بأملاخ معقبة خميق ما زيدتي إني غاتدبي أملاخي خمو أملخك نقوسي خمو انقسك نفسنا بأملاخ معقبة عينوينا بخاف خفيق ما تدنسي إني غاتدبي أملاخي خمو أملخك نقوسي خمو انقسك እግዚአብሔር አምላኽና ተመስገነ ይኹን መዝሙሩ ምስጋና ንዑ ይኹን ነዚ ቃል እዚ ክንሰምዕ እዚ ምስጋና እዚ ክንሳተፍ ስለ ዝኸፈለና ድማ ደጊምና ነመስግኖ ብመዝሙሩ ኣፍና ክንከፍት ስለ ዝኾነልና ክብሪ ምስጋናና ኣምላኽና ይኹን ወነቲ ዝበሃለና ከነስተውዕሎ መብኡ ክንነብር እግዚአብሔር አምላኽና ይደግፈና أستوعلكم سعبوني تقال كنا مهارو زرفدنا مو بمرجع تقال هو يسمع لنا نحن ما سمعنا بحقي تردي إن خنسعبو زبير أملاخنا عين لبنا نخفتلنا نشتي حج حبريتا خب كاو دكتور تجاب هلو خويني حبريتا دقيمين ثاني بقدامي أخذ دقمة كندي معلتين تريفنا أنا حجي حنت معلتين تريفات النبذية خنوعل زل سو من تراي نبذية እግዚአብሔር አምላኽና ጽቡቕ ምስግጋር ይግበረልና አሜን አካልና ጥራይ ዘይኮነ ግን ተላይ መንፈስና ናብ ዝለዓለ ደረጃ ከምዚ ክንመሃሮ ድጸናሕና ባተሓሳስባ ስጋ ድጸናሕና ባተሓሳስባ መንፈስ
ناش تصنيحنا عبي يلنا صبيقنا نغزابير قربا خوينا خنلمنو ጉዳይና ንሱ ሓልፎ ውግእና ንሱ ዋግኦ ፀገምና ንሱ ኸልዕሎ አልዕሎ ክንብሎ ባዕልና እንዳፈተናዮ እዩ ፀገም ምእላይ ዛብየና ዘሎ ንላዕሊ ጥምት መሰበላ ነተናንስ እንታይ ኢና ንሪኦ እቲ ዘይለዓል እምነታ ኮይኑ ፀኒሕወን ተላዒሉ ፀኒሕወን እቲ ዘይለዓል ፀገም ኮይኑ ዘሎ ኣብ ዓድና ኣብ ቤተ ክርስቲያንና ከልዕለልና ዝኽእል መን ጥራይ እዩ እንታይ ተድልየና ሕጂ ከምዛ ክንመሃራ ዝፀንሐና ኣተሓሳስባና ንቐይር ናብ እግዚኣብሔር ንጠምት ንሱ እዩ ዘልዕል ዘይፍለዎ ኩሉ ኣለዎ እንድሕር ደልዩ ንዕኡ በቲ ከልዕሎ ዝደለዮ መደብ ከልዕሎ ምእንቲ ግን ኣልዕሎ ንዕኡ ክንብሎ ኣብዛ ነግዕዛ ዘለና ቤትና ኩሉ ህይወትና ከም ኣብ ርሕቆ ናብ ቀረባን ኮይና ንከታተል ዘለና በዚ መንፈስ እዚ ክንመፅእ ከምቲ ዝነበርናዮ ምስሳፍ ጥራይ ቤተክርስትያን በፂሐ መፅእ ምባል ዘይኮነስ ብሓቂ መንገድና ቀይርና ብንስሓ ብቁርባን ኣብዛ ቤት እዚኣ ተሳተፍቲ ክንከውን እግዚአብሔር ኣምላኽና ይደግፈና ሕጂ ተሳትፎና እቲ በዓላት ምናልባት ዝመፅ ዘሎ ሰሙን ገለ ዝተምህሮ ህቦና ክበሉ እቶም ናይ ኮቪድ ኮሚቴ ዘለዎ ይሕዋትና እውን ጴጥሮስ ግን እንታይ ክፀቕጠላ ዝደሊ ንኩልና ንሰምዕ ዘለና ዳሕራይ እውን መሊስኩም ክታበት ዘይወሰድኩም እንተሊኹም ሓደራኹም ወሰድዎ መሊእ ኣሎ ይልምኑ ይፅበዩ ኣለዉ ኣዝዩ ጠቃሚ እዩ እቲ እግዚኣብሔር ዝሃበና ነገር እንታይ ንግበሮ ንጠቐመሉ ኣይትጠራጥር ዋላ ሓንቲ ዘጠራጥር ነገር የብሉ ስለዚ ናብዚኣ ክንሓልፍ ከለና ተኸቲምና ኣብቲ እግዚኣብሔር ኣብ ትሕቲ እግዚኣብሔር ሲ ብጀካ እግዚኣብሔር ዝኸውን ነገር ዋላ ሓደ የለን ንሱ ዘይልቀብ ኣይትልቀብን እያ ግን እቲ ዝሃበና በቲ ዝሃበና ንዕኡ ተጠቂምና ብሕብረት ብዘይስክፍታ ኣምልኾና ክንገብር ምእንቲ ሓደራኹም ኩልኹም ተጠቐሙላ እሞኒ ነቶም ኣሕዋትና ነዚ ናይ ኮሚቴ ዘወሃህዱ ዘለዉ ሰሚዕና ኣገባብ ክህልወና እዩ ብዝተኻእለ መጠን ኩሉ ክሳተፍ ድልየትና እዩ ኩሉ ሰብ ክሳተፍ ነዛ ሃንቀው ኢልና ንዓመታት ዘፀበናያ መዓልቲ ኩሉ ክሳተፍ ድልየትና እዩ ኣገባብ ግን ክንሕሉ ከዓ ናይ ግድን ክኸውን እዩ ቁርብትለይ እቲ ዝህቡና መምርሕታት ተኸቲልና እዛ መሸፈኒት እዚኣ ናይ ኣፍና እዛ ማስክ እዚኣ ናይ ግድን ክትከውን እያ ብፍላይ ኣብ ውሽጢ እንተሊና ምክንያቱ ሽዑ ከዓ ብዙሓት ኣጋይሽ እውን ክህልውና ስለ ዝኾኑ ብፍላይ ካብዚ ከባቢና ካብዚ ምምሕዳር ከተማታት እዚ ክንጥንቀቕ ይግባእ ልዕሊ ኩሉ ግን ንነብስና ባዕልና ኢና ንሕልዋ እግዚኣብሔር ኣብርሂልና ብዘብርሃልና ባዕልና ንሕድሕድና ክንተሓላሉ ክንክእል ኣለና እሞ ክታበት ውሰዱ ሓደራኹም ክታበት ውሰዱ ዘይወሰድኩም እንተሊኹም ውሰዱ እናደለይዎ ዘይረኸብዎ ብዙሓት እዮም ዘለዉ ንዓና ግን እግዚኣብሔር ይብልና ኣብዛ ዓዲ ኣብዚ ከባቢና ከም ድላይካ እዩ ዘሎ እሞ እዚ ሓደራ ብለኩም ዶክተር ፅጋብ ሓበሬታ ሃለዎ ኸውን ስለዚ ሓንቲ ሰንበት ቀዳም ከዓ ተጌርና ኣገልግሎት ተሊና ማለት እዩ ሓንቲ ሰንበት እያ ዘላትና ኣብዚኣ ካብታ ትመፅእ ናብቲኣ ነታ በዓልና ድማ ብኩሉ እንተናና ንዳሎ ነቶም ዝብሉና ሽማግለታት ኣሕዋትናን ሓትናን ንስማዓዮ ገሌና ዓርቢ ምሸት ክንርኢ ክንሳተፍ ንኽእል ኢና ገሌና ቀዳም ገሌና ድማ ሰንበት ድሕሪኡ እቲ ቤተክርስትያን ኩሉ ግዜ ናህና ኩሉ ግዜ ክንሪኦ ኢና ናህና እዩ መርኣይ ጥራይ ዘይኮነ ግን ተጠቀምቲ ናይዚ ሱስ ቦታ እዚ ክንከውን ይግባሃን የድልየና እዩ ካልእ ኩሉ ብላሽ ማለት እዩ ስለዚ ብኩሉ እንተናና ዓብይ ምስግጋር ይግበረልና እግዚኣብሔር ነቶም ናብ ዘረባ ከይዳ ኣለሞ ክደፈለይ ኢለዮ ንእሽተያ ትርፈለይ ሕራይ ስለ ኩሉ እግዚኣብሔር ምስጋና ይብፅሓዮ ተምሃርናዮ ቃሉ ድማ ኣብ ልብና ኣሕድረልና መወዳእታና መወዳእታራ ጴጥሮስ ይግበረልና ኣሜን ምክንያቱ እታ ሰዓበኒ ትብል ክሳዕ ምንታይ ስዒብዎ ክሳዕ ሞት ንክርስቶስ ስዒብዎ እሞ መወዳእታና ኹም ይኹነልና ደጊመ ነቦና ቃለ ህይወት የስምዓልና ሓደ ስድራ ቤት ናብ ዝሓድሽ ቤት ትኸውን ኢሎም ጽዋዕ ጻህሊ ዕርፈ መስቀል ኩሉ ንቁርባን ብምልኡ ኣምፅኦም ኣለዉ እሞ እግዚኣብሔር ኣምላኽና ኣብ ዓንደ ወርቁ ይፅሓፈልኩም ኣብዚ ንዕድመ ንጥዕና ኣብ ሰማይ ድማ ንጸጋ ንህይወት ንዘለኣለማውነት ትቁፀረልኩም ኩልኩም ኣቦታትን ኣዴታትን ኣሕዋትን ኣሓትን
إذا بيتزي بناي كلهم علوت بناي كلهم كزيه بناي كلهم قلبات بناي كلهم دما تساتف الناتيو أبتحت أملاخ أبزي بزحمه أبزي زبصحنا እግዚአብሔር أملاخنا كبرن مسغانا نعيخون دما كم تبنا بوش تسفهم كبلنا تصنحه عبوق مسغار غيرو دما أفئ تملسلو ترحقه زقربلو تحطه زنسحلو زي قرب دما زقربلو بيت يقبرلنا اتبيت تحديث له دما أملاخنا محداس من يزدل زلو حداسي محداسكم دما يدللو كم تاتابيت ريت زلا تباي لبخم بنسحات ريت خوينا دما كلنا عبيتنا نعشتنا سبقتنا نسنا كسقون كبر دمن بليعنا نتا سماويتن زل علماويتن بيتوخن ورس يا بيهر يدلينا إمو نادما نتي بيهر دليو دلينا يا بيهر زبلنا سمعنا كلنا ندحنو البيت قبرلنا نتا نصبيا زلنا معلت دما يا بيهر رخ معلت يقبرلنا كلنا سلام معلتي أرما نصلي يا بيهر ما انت خصبقلنا يا بيهر ما انت زخبرلان احنا دما بمسمر مسغانا نعلى الله معلت تكون معلتي رخت معلتي ادما قد خبر الله معلت قبرلنا نابلنا سلتا معلتي نصلي سلا كل እግዚአብሔር أملاخنا مسغانا يبصحيو قدمي كلتا سمون كلتا ولدنا سب قال كيدان ناي 50 عمتهم كخبروا خلو انتاي لنا رشعو لما معلتي يا ناس لزيت دالنا اتم ولدي ناتهم كابا امامصيوم كاب حججن ناتنا كنمصينا الى ابزيات زاري بنره اما قد خلخو كن حدا صدرا دويلهم نحنا كنمصينا اتم ابزي بيتزي كل غزي اندا تحغسك اخا كما يغرك بيت እግዚአብሔር يصبق قال قال اندحر وصيا انا خغبرا نحنا خنغبرا يزلمو كل يصبق لكم እግዚአብሔር أبزين أبراهم تصبق أب سماي دما أبتا تصبقتي منقص أملاخ دما يأتهم فمتا كلهم نزاب يزيئة كتمعرك كتصبق تدليوا زلهم እግዚአብሔር تصبقوا يهابكم أما بتوم سدرا نزا حاسبكم دما كان مصينا إلكم زلهم دما እግዚአብሔር يهابكم كلهم مصدما صلاتكم قبروا لنا مالتيو ولو مش ولا ود 10 عامتون 10 عامت كان خبرون سقع 50 نتصبى بتكريستيان يتصببنيو املاخ دما يودونيو مسغانا عامت كا برز زيلنا كيك نقرص سلا كل እግዚአብሔር مسغانا يبصحيو نحونا دكتور كحلفايا بدحريو صلاتكن عصينا حراي غني لي ابونا علات 10 تغلته سلازبل ناسي بزح حساب تدانا غير له انا علات 10 تغلته بزنا يزعدي وسيدنايو كم بزح دما اتي بغئ زقصر ثاني ويت قدام كاب اسمون 10 تغلته قدس ميكائيل حدار سنه سلازغونت تاع زمسلم اللومني 10 تغلته بفرنجي بزنا يزعدي قاصاصرا علات 5 قبر منفس قدس دما بجئز مالتيو هو بجئز دكا كابت مال قدام كابز قدام سنبت زي كلتا سمون مالتي مو بجئز يا 10 تغلته حقاتكم يخم كاب اسمون ون يقرتا بفرنجي 10 تغلته تابعلنا بجئز دما حمشته كاب اسمون زلا يا تا 10 تغلته بجئز مو እግዚአብሔር أملاخنا او زبصح تنفاسي هابنا لنجار جابير يحلفه قومي مع أسيزات ترى نيكمان خبرنا ثم سلس اسم الله وفوا
مسكين مسكين آمين إذا سمع داخل دقم اللهم تدقم لك أمرك سابت تسمع ግን ኣነ ከም ኣባል ሰበካ ጉባኤን ሓላፍነት ከም ዘለዎ ኩሉ ግዜ ከመስግኖ መዓዝ ፀውዒናኩም ብዘይገድስ መዓልታዊ ግን ትመፁና ሰዓት ክንደይ ደሊናኩም ትመፁና እሞ እግዚአብሔር ናይ ክፈልጠኩም ንኩሉ ክንፈልጠኩም እዩ ኣምላኽ ኣብክን ይሃብኩም እንዳበልኩ ብሽም ሰበካ ጉባኤን ቤተክርስትያንን ይፈቱ እቶም ኦንላይን ዘለኹም ትሪእዋ ኣለኹም ኣብዚኣ እኳ ኣይከኣልኩም ዘለኹ ናብዚኣ ከመሓላልፋ ንመን ከም ንድውል ተበሊና ዘለና ኣብቲ ናብቲ በዓል ንምምፃእ ዓርዱ ምሸት ኣሎ ቀዳም ኣሎ ፈትካ ኣሎ ማለት ሕጂ ብዙሕ ሰብ ዝገባ ስለ ዝኾነስ ተሰኪፉ ኣይድውልን ኣሎ ኣንሰማዕ ኣለና ቀንዲ እንታይ እናደውሉና ንብል ዘለና ሰብ ፈሪሑ ደይመፅእ ኣሎ ክመፅእ ዘለካ ኣሎ በዓል ከም ትፈልጥዎ ካ ብገብሮ ዘለና ሰብ ከም ነዚ ከነትርፍ ነቲ ኣይኮናን እሞ በጃኹም ቶም ተሰኪፍክን ተሰኪፍኩም ወይ ከዓ ብካል መገዲ ከዓ ናይ ኣባላት ቤተክርስትያንና ምዝገባ የድልየናን እያ ከዓ ባህልካ ሰሚዐ ኣለኹ እሞ ሰሚዕና ኣለና እሞ እዚኣ እውን ኣይኮነትን ንዓና ነቲ ሽዑ መዓልቲ ንኩሉ ገብሮ ስራሓት ኮነ ካልኦ ነገራት ብምሉእ ዳዲና ናይና ክንገብር ንኩሉ ሲ ሓጋዚ ስለ ዝኾነ ኣብዛ ሰሙን እዚኣ እዛ ዝመፅእ ሰሙን ስጋብ ረቡዕ ሓሙስ ዘጉና ምኾነ ለኹም ግን ስኸፊልኩም ገለ ይኸውን እንታይ ምስል ገለ ቀንዲ በዓል ዘይ ሰብ ከም ዝመፅእ ፈልፅ ዘይ ፓርቲ ከም ዘለ ብዙሕ ነገር መደባት ንኽንወፅእ እዚ ሰብ ክንፈልጦ ስለናይ እሞ ከይተሰከፍኩም ደው እቶም ዝድውለልና ሰባት ከዓ ኣብ ሜሪላንድ ዝነብሩ ኣቡና ዮናስ ፍስሃየ 301 318 5380 ኣብ ኦንላይን ትሪእዎ ኣለኹም ፎር ሹር እቶም ኣብዚኣ ዘለኹምን በታ ሓንቲ ዩቲብ ከዓ ትሪኡ ዘለኹምን ምናልባት ኣይትሪእዎን ከይቱ ኣብቲ ናፅገረዳ ከዓ 301 523 26 16 እቶም ኣብ ሜሪላንድ ነብር ማለት እዩ ናይ ቨርጂንያ ትነብሩ ከዓ ኣብትና መምህር ኣበባ 703 973 61 97 ማይ 703 973 61 97 ካብ ዲሲ ከባቢያን ትመፁ ከዓ ካብ ዲሲ ከባቢያን ዋላ ካብ ካልኦት ከተማታት ከዓ ትመፁ ሰባት ብዙሕ ኢንከረጅ ኣይንገብርና ግን ምናልባት መፂኹም አንደበት ከይትመፁ ከዓ ናብዛ ትስዕብ ትብሉ ማለት እዩ ሕጂ እውን ደጋጊምና ንብሎ ዘለና ኣብዚ ተታቲ ኩልኹም ዋላ እንዳባሃግናዮ ካብ ሙሉእ ዓለም ክትመፁና ግን ና ሰባት ኢና ካልኦት ቤተክርስትያናት ይኹን ኣብ ካልኦት ከተማታትን ደቂ ኣሁን ኩሉ ኢትዮጵያውን ኩሉ ዝኾነ በቃ ክመፅእ ዘበለሲ ናባይ ይደውል ካብ ካልኦት 598 598 55 65
أبزع أنت وكمية ويكا أنا أدركم يتم أبكار وكتابات logistical purpose جهم يقولكم جن يحبلكم ناجن ولا كهنات كمان مس على بقشي لا تماهروا يبدو أوزي أبتعم أجداسيتيا أبدي مس أخون كنت بندس عندنا نحن بتنسيا كنا أنا هانتي فاتنا كذا عجز حاضر أخيرا وين مات الله مسجد إلى هذا أبدي أخذ دبي الحال مالتي كالها موبا السبب نكون سبب كل سكبرين ومدهاني عالم إلهم حم أبزر كعنا الله نمسكنه بس كابس الله يعلمنا زحالة فسومون كابس تفترو حفتنا موبايلا حمصة حادث درابيت أعلى مثلهم حمصة موبايلا الله يتنجسان زحالة فسومون كابس تقبلوا حادث درابيت أعلى مثلهم حمصة حالة فسومون كابس تفتحوا حنتي أدخل التنجيل نايف الحادث حاجة الله حمشتن حدشتي أبالنا سوقرونو حدش ثابتكا ناي أبالنا تلوم 4 كابتوم زحالة سمون قبلوا موبايلا حنتي حفتنا موبايلا هذا سدرابيت ناي أبالنا تلوم 5 هذا حاونا فتحات حاتلو 5 أنت أدن ناي بتمسيان ممرات تخون دخل ماي حاجز إلى التميت هذا أبو ناي مبا إلهم إسفا ناي أبالنا إلهم الله ميتن إسفان أنت حفتنا أبزوليا حدش بتمسيان برزلو ماتونيلا حاجز إلى تشح وصلزلو دارجا أرارب الله خلودا مالتي أبزي كل حاتونا ناي بحكي مسجنو كانوا مسجنو كن أوعد لنا هذا حونا ترى أي وقت رأس قالوا كامس أبناء أملا مستمع لكننا حانت السدرا بيت حفتنا ناي محبر تسفيلة قلتني 4 هذا السدرا بيت بتنسيان حاجز إلهم عم مجتمع كابزون لومي تفتحوا أنت حفتنا ناي فتحاتي لا سلسل أنت حفتنا مدفعة نيلا كابزن تمالك سر حازمزة بيتر كابزن لو مستقبلا زلو حانت أدخل ناي مروة بتنسيانا ناي أنا عشر سنة 4 باطل سلسل 4 أنت حفتنا 10 إلى 20 كابزون لومي تفتح زلو حانت حفتنا ناي فتحاتيلا أونلاين كأد مثلا هذا أبو ناي أبال مثلهم هذا حونا ناي وائلو سلسل هذا حونا ناي أبال مثل 15 هذا حونا ناي أبال مثل 5 هذا حونا ناي موي هذا من حفنا أول حاول الشليلة هذا حونا أنا أعلم أجازيلو سن وإنما حونا موبايلو عسش حونا ناي عسش حدا كان ناي 20 كيلو 5 أشخاص ناي موبا طبعا شو
ሓንቲ ሓፍትና ናይ ሞባይላ 20 ቅርሺ ሓንቲ ሓፍትና 20 ዳል ሓንቲ ሓፍትና ናይ ኣባልነት 5 ሓገዝካ ጠቅላላ ሽሕን ሓደ ሓውና ካብዚ እዚ መስል ታውዒት ካብ ዝገበና ኣሎ ሳሒሉ ካልእ እንታይ ያኽብል ኣካኖት ይርኢኹም ኣትኹም ገበላ ብራንዳ ገበላ ብኸመይ ተሰሪሓ ኣባላት ማሕበር ሶምን ወርቂ ግን መፅ ጥራሕ ትገንዘብ ኢና ንግብ ዘለና ግን መፂ ኣኪቡ ትገንዘብካ ሻንድሌር ዓዲ ገበላ ኩን ዳርጋ ዕስራ ካብ ማሕበር ኣባላት እሞ ናይ ብሓቂ ከነመስግን ንፈቱ ኣብዚ ናይ ዘይ ወርሒ እዚ ሰለስተ ቁርሲ ቀደም ዝገቡ ሕጂ ዓለም ኣና መባእ ከፊትና ዝገቡ ሕጂ ተናውፅን ባህላ ካልእ እዞም ትማሊ መፅኹም ሓገዝኩምና እንዳመስገና ሕጂ እውን ባሕካ ኣትኹም ኣለኹም ካልኦቱ መፅኹም በርክበረኸ ትኾኑ ብዙሕ ስራሕ ኣለና ትማሊ ብሰንኪ ማይ ምክንያት ደገዝ ክስራሕ ዝግባ ይስራሕ እቲ ውሽጢ ቤተክርስትያን ዝበለ ኣለና ተገይሩ ወር ስራሕ ኣሎ ስራሕ እንተመፅኹምና ዘሎ ኣብ ሰዓት 6 ንፅበየኩም ኢና ሰላም ንሱ ሓጋገዝ ካልእ ካብ ፈንድሬዚንግ ቲም ሎተሪ ናኩም ሕጂ ይኹን ሓድሽ ዝሃብናኩም እትኩም ተሊኹም ኣብትና ሂወት ኣብዚያ ኣላ መፅ ዘሎ ሰሙካ ሓውና የማነ ካልኦት ኣባላቱን ክመፁ እሞ ከም ሸይጥኩም ቅድሚ ይረከብኩም ተሊኹም ኣምፂኹም ገዲድኩም ከተረክብዎም ሽቦ ክፅበየኹም እዮም ክፅበዩና እዮም እንዳበልኩም ሰናይ ሰንበት ትግበረልና ዳንኤል ክረሳዕኹም ትልዩ ኣብ ቆሸት ምልኡ ለዮም راح سمعنا جينا أدنينو أرستكمو قدم እግዚአብሔር አምላክና በደገብሩ ካህን ከመይባርክሙ አሜን። እግዚአብሔር ይባርከን ወይስሐን ወይታ ህዝብኻ ድሕን ርስትኻ እምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስትኻ እምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስትኻ እምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ብኽብር ደም ሓደ ወድኻ ጎይታ ኣኽና መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተክርስትያን ክሓልዋ ቅዱስ ቤተክርስትያን ንኻናትን ነገሳትን መኳንንትን ንኻናትን ምእማን ቅዱስ ህዝቢ ንጥፍ ተባኻያ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝጠለኹምን ቅዱስ ስጉእ ዝበልዓኹም ክቡር ደምኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ጣዖት ወዲ ማርያም ድንግል ብድንግልና ሕልና ንፅቲ ብድንግልና ዝገባትን ምንቲ ብዝሓለፈ ይምሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኹም እግዚኦ መሓረና ክርስቶስ ንበልዓሰቶ ክልተ እግዚኦ መሓረና ክርስቶስ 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 ብዝሓለፈ ይምሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም ምእንተ እግዝእትነ ማርያም መሓረና ክርስቶስ ንበልዓሰቶ ክልተ
من تقدسنا مريم محلنا كرسوس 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 እግዚአብሔር ያሉ ምስለ ኩልከ አሜን። እግዚአብሔር ንባረቱ ይባረከና ዘተቀበልና የሱቁ እንደምን ሕድገት ኃጢአት ሁነና ኩሉ ኃይል ጸላም መንፈስ ክንረግ ስልጣን ሃበና ምሕረት ዝመረት በረኸት ቅድስ ኢድካ ንዓኹልና ንጽምበለና ካብ ኩሉ ክፉ ምግባር አርሐቀና ናብ ኩሉ ምግባር ሰናይካ ጸምብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ኢየሱስ ክርስቶስ ያከ እግዚኦ ነዚያነ ጸጋ ዘመንፈስ ቅዱስ ታውና ናብዚ ቅዱስ ቦታኻ በዚ ረፍዲ ዝገበርካ ጎይታ ነመስግነካ ኣለና እታውና ነና ቤትና ድማ ሕጂ ሰላም ክትገብረልና ንልምነካ ኣለና ቅዱስ እግዚኣብሔር ኣምላኽና ኣብዚ ቅዱስ ቦታኻ መፂና ኣብዚ ዘለናዮ ኮይንና እውን ነዚ ቅዱስ ቃላትካን ነዚ ኣምልኾኻን ንሳተፍ ዘለና ጎይታ ሕቶና ዝሓተትካና ከም ጴጥሮስ ክንምልሰልካ መሳዓቡን ዝብል ድምፂ ድማ ክንሰምዕ እግዚኣብሔር ኣምላኽና ይትግደፈና ጥባት ክንሰምዓካ እሞ እግዚኣብሔር ብመንፈስ ክንስዕበካ ድማ ይትግደፈና ዓይነ ልቦናና ክፈተልና ምስግጋርና ናብቲ ቅዱስ ቦታኻ ድማ ብሰላም እንግበረልና ንስኻ ትፈትዋ ነብሲ ንስኻ ጥቕምሰኻ ትኸይድ ነብሲ ቃልካ ሰሚዓ ትእዛዝካ ትገብር ነብሲ ሒዝና ክንሰጋገር ድማ ደግፈና ኦ ጎይታ ንኹልና ዝኣኻኽበና ሰላምካ ዘምፅእ ንስኻ ትምለኸሉ ቤት ኮነልና ድማ ንልምነካ ኣለና ኦ ጎይታ ነቶም ኩሎም ባረትካ ብዙሕን ውሕድን ሕቡኡን ግህድን ናብ ቤትካ መብኦም ዝሰደዱን ዘምፁን ድማ ኣብቲ ዘይሓልፍ መዝገብካ ፀሓፈሎም ኣብዚ ዓስቢ በረኸት ሃቦም ኣብታ ትመፅእ መንግስትኻ ድማ እግዚኣብሔር ኣምላኽ ይተቐበሎም ኦ ጎይታ ስለ ዝሃብካና ዝውሃብ ስለ ዘሎ በስኻ ዘፍሰስካልና በረኸት ኢና ንገብር እንዛረብን ሰርሕን ዘለና እሞ እዚ ሰናይ ዕድል ምዃኑ ዝኾነ ዝተውዕሎ ውበትካ ከዓ መሊሱ ክፍልፍለልና ክቕፅለልና ጎይታ ዘስተውዕሎ እምሮ ሃበና ኦ ጎይታ ኣብቲ ቅዱስ ቦታኻ ናብቲ ህንፀት ቤትካ ተሳተፍቲ ክንከውን ድልና ንዝኾነ ነመስግነካ ኣለና ብጉልበትና ብገንዘብና ብግዜና ብሓሳብና ጎይታ ናይዚ ሰናይ ነገር ዝተሳተፍቲ ዝገበርካና ነመስግነካ ኣለና ሕጂ እውን ንዓኻ ንበይንኻ ኩሉ ሳብ ከነገልግለካን ክንግዛኣልካን ካብቲ ዝሃብካና ውህበትካ ድማ ጎይታ ንኣገልግሎትካ ከነውዕሎን የእምሮና ክፈተልና በረኸትካ ፍስሰልና እቶም ዝዓረፉ ባሮትካ ክብረ አብ ገብረ ሕይወት ተክለ ማርያም ወለተ መድህን መንበረ ማርያም ነብሲ ኩሎም መገነት መንግስተ ሰማይ ዓርፈልና ነቶም ዝሓዘኑ መፀናዕን መንፈስካ ስደደልና ታሲሮም ዘለዉ ፍትሓልና ሓሚሞም ዘለዉ ፈውሰልና ጠምዮም ዘለዉ ኢድካ ኢድ በረኸት ዘርግሓሎም ኦ ጎይታ ነቶም ብኹናትን ህውከትን ዝህወኹ ዘለዉ ኩሎም ድማ ህድኣትካ ፍስሰሎም ልቢ መራሕቲ ክትንክፍ እሞ ናብ ሰላም ናብ ፍቅሪ ናብ ሓድነት ክመርሑ እግዚኣብሔር ኣምላኽና ዝሃብካዮም ኣባጊዕ ብድሓን ከኣትዋን ክመላለሳን ሕድሮም ክሕልዎ ጎይታን ልቦም ክትንክፍ ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎ ፈተናና መሰና ሕደገን ካብ ድሕነና እምበራ ፈተና ይተትወና መንግስትን ሓይልን ክብርን ንዘላለም ናትካ እዩ እሞ ኣሜን ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ቤተ ሰራዊት ሰላም ለክለኹ ንስኺ ኸበነ ስብርኽቲ ኢኺ ፍረ ማህፀን ክቡን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ሓጢአትና ሓጢአትና ፍትወ ኢየሱስ ክርስቶስ
انتانا محل زمن لنا امين